ልብኺ ትጣዕሙ ኣነ ድየ ወራሲ ልብኺ መሓዛዩ ሰብኪ ዝኾነኪ ግድን እዩ ብተፍቅራ ምሕማም ኣይደልን እየ ብውሽጥኻ ምዕዝምዛም ለግስለይ ትጥዕም ቃላትኪ መግበይ እንድዩ ስጋ። ክገርመካ እዩ መናዕልቲ ናይ ዓለም ነገር ምምላእ ኣይብሉ። ይርዳእኒ ባህጊ ዓርከይ፣ ኣቦታትና እኮ መሲሎሞ እዮም። ዓለም ትሽዓተ ዘይትመልእ 10 ክብሉ ከለዉ ንስለ ዘረባ ተዘረበ ይመስሎ ሰብ ሓያል ትርጉም እዩ ዘለዎ። በዓል ኣቦይ ዕድል ኣይገበሩ በጃኻ ኢለካ። እዚ ኩሉ ጭቕቕ ኢሎም ኣጥርዮሞ ሓንቲ ነገር ኣይጠቐሙን። ንዓና ጠቒሙና እምበር። ምስ ትሪኦ ዘለኻ ስራሕ ብጣዕሚ ጭቕቕ ኢለ ትሪኦ። ገለ ወላዲ ንደቁ ራሕሲ ይገድፍ፣ ገለ ወላዲ ኸኣ ንደቁ ዕዳ ወይ ደም ይገድፍ። ግን ዝገርመኒ ነገር ባህጊ ዓርከይ፣ መጀመርያ ኣነ ንስኻን ክንላለ ከለናስ ኣምቼ ትመስል ነይራ። በፍጹም ደልየ ክረኽበካ ኣይከኣልኩን ዋላ ሕጂ። ኣብዚ ዝነበረ ወረራት እኮ ተሰይቦ ከይደ እምበር ኣብዚ ከይተወልደ ዓለ። ሕማቕ ታሪኽ እዮም ጽሒፎም። ንረብሖም ክብሉ ክልቲኡ ህዝቢ በዲሎም እዮም በጃኻ ኢለካ። ኣነ በጃኻ ኢለካ ዕድል ኣይገበርናን። ዕድል ዘይብሉ ወለዶ ብጣዕሚ እዩ ዘሕዝን። ከምዚ ከማና ኣብዚ ኣዲስ ኣበባ መጺኻ ነዚ ኣምሓርኛ ቆርጠምጠም ኢልካ ዝለመድካዮ ይመስለኒ ነይሩ። ለካ ንስኻሲ ሕሉፍ ነይርካ እዩ። እዚ ደኣ ከም ቋንቋ ኣደ ይበሎ እምበር። እዚ ትካል ርኢኻዮ ኣለኻ? እቲ ሽዑ እንዳኸድና ከለና ብዘይ ዝኾነ ማስረጂ፣ ብዘይ ዝኾነ ወረቐት ውዕል ንሓደ ኢትዮጵያዊ ገዲፍሉ ከይዱ። ናይ ብሓቂ ግን በዓል ማዕተብ ሰብ ረኺብኩም ኣብ ዘለናዮ እዋን ይትረፍ ዶንካ ኢልካዮ ጅቦም ገዲፎም ጅባ እናሞቶም ዘቋምቱሉ ሰዓት ኢና በፂሕና ዘለና። ግን ናይ ብሓቂ ንዝኣምኖ መን ይኣምኖ ረኺብካ። ኣታ ናይ ሰብኣይ እዚ ፍሉይ እዩ ተባሂሉ። ልክዕ መፅየ ኣለኹ ኢለ ምስ ደወልኩሉ ናይ 16 ዓመት ሓንቲ ከየትረፈት ፀብፂቡ እዩ። ማንም ሰብ ክኣምነካ ዘይክእል። ንሕና ኣእምሮና ተመሊእናዮ ዝመጻናን ኣብዚ ዓዲ ዝጸናሓናን ክልተ ክራኸቡ ዘይክእሉ ክልተ ጫፋት ኮይኑ ጸኒሖምና ኣነ ኣብዚ ዓዲ። ጠቕላላ ክኣምነካ ዝኽእል ሰብ የለን። ብጣዕሚ እዩ ግን ዘገርም። ሰማይ ምድሪ፣ ናይ ሰማይ ምድሪ ጠቕላላ። ደሓን እዩ እምነት ዓርኪ። መልሓስካን ኢድካን ዝገበሮ ዋላ ንስኻ ይተሓተቶ ናብ ውላድካ እዩ ዝመጽእ። እሱ ደኣ ጽቡቕ ኣላ። ብዙሕ ብዛዕባ ሰብ ተዘሪቡ እንድዩ። ሰብ ጥዑም፣ ሰብ ለዋህ፣ ሰብ ክፉእ፣ ኮታስ ብዛዕባ ሰብ ዘይተዘረበ ነገር ዋላ ሓደ ነገር የለን። ግን ኣነ ግርም ትብለኒ ነገር እስኪ እንታይ? ቀደም ዘበን እዛ ንነብረላ ዘለና ዓለምስ ገነት እያ ነይራ እዩ ዝበሃል። ኣይወ ቀደም ዘበነ እኒ እኒ ሕምባሻ ከሎ እምኒ። ክላእ እታ ናይ ሰብ ዕልል ካይውዳእኒ በጃኻ ኢለካ። በቃ ጥራይ ንኸይድ። ስተላ ስተና። እንታይ ደኣ ምጓሕ ደኣ ኣቢካ? ዋእ ሳምሪ። ሳምሪ ትበለኒ። እምነት ብዛዕባይ ትሓስብ እንዲኻ? ክትጭነቕ ኢኻ ሻቕል ኣይትብልን ዲኻ? ኣታ እምነተይ፣ ደሓር ከኣ እዛ ዓዲ ትሪኦ ኣለኻ ንባዕሉ ይረግኣኒ። ክሳብ ሰዓት እዚ ምሳኻሲ ቁሩብ እባ ብዛዕባይ ሕሰብ። ኣነ ብዘይካኻ መን ኣለኒ ድዩ? ይርዳእኒ እዩ ሳምረ። እግዚኣብሄር ደኣ ኣሕሊፉ ኣይሃብካ እምበር፣ ገባር እከይ ደኣ ካብ ሕማቕ ምግባር፣ ሕማቕ ምሕሳብን ዓዲ ውዒሉ ይፈልጥ። ባዕሎም ፈልጡ ንሶም፣ ናትካ ግበር ንስኻ። ሳምሪ፣ ገባር እከይ ምስ ነብሱ እንዳተማጎተ እዩ ዝነብር። ሰኺርካ ሓቀይ? ሰኸርኩማስ መልሓሰይ ወልደፍደፍ ኢለ ድየ? እግረይ ኣቢኒ ዋላስ ናይ ስኽራን ምልክት ኣለኒ? ሶሪ እሞ መኣስ ልበይ የጥፍእ ኮይኑ። ኣያ ሳምሪ ሽኮር፣ ሓንቲ ሕቶ እንግዳይ ክሓተኪ። ተሊካ ሕሰብ። እንታይ መንነትኪ? ዋ፣ ኤርትራዊት። ስምኪ ትረኸብ። ሓደሽቲ ናይ መንነት ተመራመርቲ መጺኦም መንነትካ ከይሓቱኻስ መረበትካ ይሓቱ። እሞ ንሕና ኣበይ ድዩ መረበትና? እዚ ደኣ እሞ ፍለጥ እንዲ ሳምሪ። ኤርትራ። ሶ? ኣደን ኣቦን ዘውርስኻ መንነታዊ መበቆል እዩ። ሃገራውነት ግን ወለዶ ጸብጺብካ ዘይኮነስ ብምግባር እዩ። ወለዶ ጸብጺብካ ዝመስሎም ግን ኣለዉ። እምነተይ፣ ስለምንታይ ኢኻ ግን ኩሉ ግዜ ብዛዕባ ፖለቲካ ተዕልለኒ ንዓይ? ፖለቲካ ማለት እኮ ብዛዕባ ኣቦኻ፣ ብዛዕባ ኣዴኻ፣ ብዛዕባ ሕብረተሰብካ፣ ኮታስ ብዛዕባ ሃገርካ ምዝራብ ማለት እዩ። ስለምንታይ ግን ኣብ ሃገርና ከም ሓጢኣት ይቑጸር? ኣታ እምነተይ፣ ኣነ እኮ ጠፊእኒ ኣይኮነን፣ ግን ንበይንኻ ተዛሪብካስ ተምጽኦ ለውጢ የለን ኢለ እየ። ሳምሪ፣ ድምጺ ሓደ ሰብ መቓልሕ እዩ ዝፈጥር። መቓልሕ ምስ ፈጠረ ኸኣ ኣሽሓት ተኸታተልቲ ይፈጥር። ኣነ ኸኣ ካብ ማንም ሰብ ፍሉይ ዝኾነ ሓሳብ የብለይን። ከም ሰብ እየ። ሕራይ በቃ ይኣኽለካ እምነተይ። ሕጂ ንዓ ኣዕርፍ። ቁስልኻ ዝጎድእ እምበር ቁስልኻ ዝፍውስ ዘየለ። ወረ እንታይ ኢና ንኸውን ዘለና? ተቃዋሚ፣ ደጋፊ፣ ወዲ ዓዲ ክስቶ፣ ጓል ዓዲ ክስቶ። ዋ፣ ኩላና ንሓንቲ ኤርትራ ዶ ኣይኮናን? ኣታ እምነተይ፣ ንዓንዲ በስመ ኣብ በል ከይትሓምም ተሓጺብካ ድቅስ። ሳምሪ፣ ከም ዝሪኦ ዘለኹ እንድሕር ኮይና ኣተሓሳስባኺ፣ ኣብ ቅድሜኺ ካብ ምዝራብ ክቑጠብ እየ። ዋ፣ እምነት፣ ኣነ እኮ በዓልቲ ሓዳርካ እምበር ከዳሚትካ ኣይኮንኩን። እንታይ ዓይነት ዘረባ ኢኻ ትዛረበኒ ዘለኻ? ይርድኣኒ፣ በዓልቲ ቤተይ ዋላ ኩን እምበር፣ ኣብ ፖለቲካዊ ኣተሓሳስባና መርገጺታትና ክንፈላለ ግዴታ እዩ። ኣደይ 10 ከብዳ ወሊዳ፣ ደቃ ከም ደቂ ዛግራ ተባታቲኖም ፈቐዶ ኣውሮጳ፣ ኣሜሪካ፣ ካናዳ፣ ኣፍሪቃ እዮም ተባታቲኖም ዘለዉ። ኣደይ ግን ወላድ መኻን ድየ እንዳበለት ዝርንዝያ እያ ትነብዕ ዘላ። በቃ፣ በቃ፣ ይኣኽለካ እምነተይ። ንዓ በጃኻ ኢልና ከብስማ ኢልካ ደቅስ። እንታይ እሞ? ከመይ ሓዲርካ? እንታይ እሞ እንዳ ኣኸብትካ ስራሕ? ገርመካ እዩ፣ ትማሊ ከይደቀስኩ ሓዲረ። ሄ፣ ኣተረኺቡ። ማለት ሲ፣ ናይ ትማሊ ምሸት ዘዕለልካኒ ፈጺሙ ተዋሕጠለይ። ማለት ናይቶም ሰብኣይ ዘዕለልካኒ ማለት እዩ። ኣሃ፣ ክላእ፣ ኣታ እሱ ደኣ እሞ፣ ኣታ ሰብኣይ እሱ እሞ ፍሉይ እኮ እዩ። ንዓይ እኮ ፍሉይ፣ በቃ ፍሉይ ቤተሰብ እዩ ኮይኑ ዘሎ። ኣቦ በላ። እወ፣ ግን ድሕሪ እስኻ ከመይ ትሓስቦ እምበር፣ ኣነ እንታይ ሓሲበ መሲልካ? ንዝገበረልካ ወይ ግበረሉ ወይ ንገረሉ እንድዩ። ማለት፣ ጓል እንተላቶምሲ ተትምርዓዋ፣ ፍቕርኹም ምደልደለ ዝብል ሓሳብ ኣለኒ። ልክዕ ኣለኻ። ምስ ፋዘር እውን ከምኡ ዓይነት ስምምዕ እዩ ነይሩ። ግዳ ምስ ዝነበረ ኩነታት ኣይጠዓመን። እሞ ከምዚ ኢልካ ክሳብ መዓስ ኢኻ? ቁም ነገር ግበር። ደይ ኣለኻ እዞም ኩለን ኣዋልድ? ማይ ዝመስላ ኣዋልድ ሎሚ ዘለዋስ ኪፈለል በጃኻ ኢለካ። ኣታ መን ኣላ እያ እሞ ሎሚ ኣብዚ ዓዲ ክምርዖ እየ ትብል? ኩሉ ዘርከበት ጓል በቃ ናይ ደገ፣ ዘርከበት ናይ ደገ። መን ኣላ እያ እሞ ሎሚ ተቐሲና ሓዳር ትገብር? መጀመርያ ንስኻ እሞ ንነብስኻ የእምና፣ ኣነ ሓዳር ክገብር ድሉው እየ በል። ድሕሪኡ ኸኣ ናብቲ ዘሎ ክንኣቱ እምበር፣ እዚ ዘሎ ኩነታት ንሪኦ ዘለና እንዲ። ሓቀይ ካብ ሓደ ጎኒ ክትሪኦ ከለኻ፣ ኣብ ዓድን ኣይጠዓመን፣ ኣብዚ ኣይጠዓመን። ኮታ ከም ትሪኦ ዘለኻስ ወጮ ተገምጠልካዮ ወጮ እዩ በጃኻ ኢለካ ንዓና። እሙን፣ እንታይ ኣሎ መሲልካ? ሰብ ነብሱ ከም ዝገበራ እዩ። ኣሜሪካ ሃሉ፣ ካናዳ ሃሉ፣ ኣውሮጳ ሃሉ፣ ኣብ ዝኾነ ዓዲ ኸድካ ትሰርሕ እንተ ኣለኻ፣ ሰሪሕካ እውን ኣታዊታትካ ተእቱ እንተ ኣለኻ፣ that's enough። ካልእ ለውጢ የብሉን። ኩሉ ነገር ከም ዝገበርካ እዩ ነብስኻ። ንሱ ዳ ጽቡቕ ኣለኻ እኮ። ኣብቲ ሃለኻ፣ ኣብቲ ሃለኻ ጽቡቕ ኣለኻ። ግን ብፍላይ ንዓና ኤርትራውያን ሓደ ነገር ኣሎ ብጣዕሚ ዝኸብደካ። እቲ ናብራ እቲ ትፈልጦ ናይ ዓድና ናብራ እዩ። ኩሉ ኤርትራዊ ኸኣ ካብተን ዝረኽበን ብሰላም እንተኣትየስ ካብቲ ኢሉስ ነታ ስድራ ቁሩብ እስኪ ጥውራ ዶ ዝብል ስነ ሓሳብ እዩ ሒዝዎ እምበር ንሪኤና ዘለና ናብ ሞት ኣይግጠምን እዩ ዝብል። ግን ንሪኦ ኣለና ናህና መንእሰያትና ንሞት ክገጥምዋ ንሪኦ ዘለና። እዚ ስለ ዝኾነ ኢኻ ትጸገም። እንታይ ድዩ እሞ እሙን ሓወይ? ልክዕ ኣለኻ። ከምኡ ጌርካስ ሕራይ ትኸይድ። እስኪ ካብዞም ትፈልጦም መን እዩ ናይ ኣዲኡ ኩትሻ ሸይጣ ዝሰደዶ እቲ ዕድኡ ዝኸፈለ? ዕድኡ ዝኸፈለ ኣሎ? ኩሎም ኣዕሩኽ ፌስቡክ ኮይኖም ዘለዉ? እወ፣ ሕጂ እንታይ ክንርኢ ኣለና መሲልካ? ማህፀን ኣደ ጉራምራ ክበሃል ትፈልጥ ኢኻ። ኦኬ። ስለዚ 10 ከብዳ ዝወለደት ስድራ ዓሰርቲኦም ነታ ስድራ ክሕግዝዋ ኢልካ ኣይትጸበ። 10 እንተወሊዳ ካብቶም 10 ሓደ እዩ ነታ ስድራ ዝኾና። ወይ ከዓ እቶም 10 ጥዑያት ኮይኖም እቲ ሓደ ነታ ገዛ ይነቕላ። ስለዚ እዚ ዓይነት ባህሪ ከም ዘሎ እቲ ምስላ እውን ስእልካ ከም ዘይወፀ ምስትብሃልሲ ወሳኒ ይመስለኒ ንዓይ ማለት እዩ። እሞ እንታይ እዩ ኮይኑ ዘሎ ኣብዚ ግዜ እዚ እኮ 10 ተወሊዶም ትሽዓተ ንፉዓት ሓደ ከንቱ ክኸውን ንቡር እዩ። ዕሽር ይበሃል። 10 ተወሊዶም ትሽዓተ ከንቱ ሓደ ንቡር፣ ሓደ ጥዑይ ከ። እዚ ዘለናዮ ግዜ ከዓ ከምኡ እዩ ኮይኑ ዘሎ። ሕጂ እንታይ ክኾን ኣሎ መሲልካ? እዞም ውሑዳት ነቶም ብዙሓት ክብክልዎም እዮም። ምክንያቱ ንምንታይ እዮም ኢለካ መሲልካ? ኣለዉ ናይ ኣዲኦም ወርቂ ሸይጠን የእትዮኖም ዘይከፈሉ ኣለዉ። ትኽክል። ንስድሮኦም ኮይኖም ንኻልኦት ቤተሰባት እውን ዝኾኑ ከዓ ንፈልጥ ኢና። ስለዚ እንታይ ንምባል ኢኹም ኢለካ? ብጣዕሚ ውሑዳት እዮም ንሳቶም። ብፐርሰንቴጅ ክትሪኦ ከለኻ ኣነ ሕጂ ካብዛ ናትካ ፍልይ ዝበለት ሓሳብ ገይረ ዝወስዳ ልዕልካያ ዝነበርካ መንእሰያትናስ መዋዕልቲ ፌስቡክ ወይ ከዓ ዓርኪ ፌስቡክ ኮይኖም ንትብል ዝሰማማዕ እየ ምሳኻ። ልዕሊ ኩሉ ከዓ ትሕርቀኒ እንታይ እያ ትረኣየልካኒ? በቃ ክዛረብ ዝኸኣለ ኢዱ ክፅሕፍ ዝኸኣለስ እንታይ ይኾን? በቃ ፖለቲከኛ ኮይኑስ ንዓኻ ክፀርፈካ ይውዕል። እታ ተፅልኣኒ ማለት እዩ። ብሓፂሩ ዘርከበ ጋዜጠኛ ንበሎ። ሕጂ ነዚኣ እንታይ ምቑፀረልካ? ዘርከበ ጋዜጠኛ እዛ ትብላ ዘለኻ እያ። ስለዚ እዚ ከዓ የጋጥም እዩ። ግን ከድና ከድና እንታይ ኢና ንብል? ኤርትራውስ ኣብ ዝኸደ ኮይዱ ከምቲ ካልእ ሕብረተሰብ ባህሉ ኣየጥፈን። ንስድሩ ይሕግዝ እዩ፣ ንቤተሰቡ ይሕግዝ። እዚ ክንብል ንኽእል ኢና። ከምዛ ኩሎም ከምዚኦም ዝበልካዮም ግን እንደ ኣብዚኣ እኳ ኢድ የብለይን፣ ኣይቅበለካን እየ። ደሓን፣ ደሓን፣ እሱ ኣብ ከይዲ ንሪኦ እንጂ። ደሓን፣ ደሓን። እሞ እንታይ? ያለ ኣንጌካ ኢኻ መጺኻ። ቆሪስና ድማ ንምጻእ። ኢልካ ንእሽተይ ርፍዲ። ዘይበልዐ ናይ መንዐ። ጽቡቅ ጌርካ ክሰርሕ ኢኻ። እሺ። በቃ እሞ ንኸይድ ሕራይ። እሺ። ያም፣ ያም። ኣውጥ መሓመድ። ኣታ ቆልዓ ረኣዮ እስኪ። ሄሎ። ሄሎ። ሄሎ፣ ወሓዚት ሓብተይ። ከመይ ኣለኺ? ደሓን ዲኹም? ሰላም እየ፣ ይመስገን። ከመይ ኣለኻ ንስኻ? ግን ጽቡቕ ደሓን ኢና። ከመይ ኣለኹም ንስኹም? ከመይ ኣሎ ዓዲ? ከምቲ ትፈልጦ እዩ ማይ ቀጣን ኮይኑ። እንታይ ይበሃል ኮይኑ፣ ዝሃበካ ምኽኣል እዩ። ለሚድናዮ ኢና። ማይ ቀዲሕካ ምእታው ጥራይ። እንታይ ደኣ እሞ፣ ንጉሳ ይኣዝዝ፣ ማይ ይሓንዝዝ። ሓወቦይ ከ ከመይ ኣሎ? ወይ እምነት ሓወይ፣ እምነት ሓወይ ከኣ ኣኪብካ። መን ኣሎ መን የለን፣ ዘይ ብቴሌፎንና ንደዋወል። ደሓር ከኣ ናይ ሓቦኻ ነገር ከኣ ትፈልጦ ኢኻ። ኣጆኹም በል እስኪ፣ ንሕና ኸኣ ብኣኻትኩም ኢና ንሻቐል። ንሕና ደኣ እሞ እንታይ ክንከውን ኣብ ቤትና ኮይና። ነገራት ግን ካብ መዓልቲ ናብ መዓልቲ ይለዋወጡ ኣለዉ። ኣጆኺ ደሓን ወሓዚት ሓፍተይ። ጸልማት ባና ብርሃን እዩ። ኩሉ ኸኣ ግዜ ኣለዎ እንድዩ። ቻው በሊ፣ ክድውል እየ ካልእ ግዜ። ቻው በል። ኣይ ናትና ነገር ስቕ ኢልካ እዩ ተጠኒሱ ዘይሕረስ። መምህር እምነተይ፣ እምነተይ ደሓን ዲኻ ደኣ? ዓዲ ደዊልካ ነይርካ፣ እንታይ ሓድሽ ነገር ኣሎ ድዩ? ደሓን እዩ። እንታይ ከ ክግበር? 10 ካብዛ ዝወለደት ስድራ ተበታቲና። ናና ስቕ ኢልካ እዩ በጃኺ ኢለኪ። ኣታ እምነተይ፣ ንሱ ደኣ ወሪድና እንድዩ። ዝወረደካ ምኽኣል እዩ እምበር። እንታይ ከ ክግበር? ዝግበር ነገር ስለ ዘየለ እንዲ ደኣ። ሕጂ እሞ ፍትሕ ትሕበር፣ ጥዕምቲ ቡን ከስትየካ እየ። ኣይ፣ ንዕ፣ ንዕ፣ ደሓን። ንዕ ሳምሪ፣ ኮፍ ምበል ብዛ ጎነይ፣ ጥጥዕሙ ኸዓ። እሺ። ደሓር ከኣ መሲ እንዲ መዘናግዒ ትኾነና ኢለ እምበር። ድቀስ ኸላና፣ ነይ በልዮ። ኣንታ እምነተይ፣ ድሕሪ ጽባሕ እንታይ ትዝክር? ድሕሪ ጽባሕ? እንታይ እሞ ክዝክር ወላ ሓንቲ። ሓሙሽተ እንታይ ኢኻ ትዝክር? ኣያ ሳምሪ፣ ኣነ ደኣ ሰርፕራይዝ ክገብረኪ ኢለ እምበር መኣስ ረሲዐ ኮይነ እዚ ደኣ። ውይ፣ እሞ እዛ ሰርፕራይዝ ተሪፋትኒ በለኒ እምበር፣ ኣነ ረሲዕካ ኣይኮንኩን ክዛረብ ደልየ እንድየ። ከሲርኪ። ኣነስ ረሲዕዎ ግዲ እዩ ገለ ኢለ። ኖ፣ ኖ፣ ኣይረሳዕኩን። እዚ ደኣ መላው ረሲዐ ኣንቲ ሳምሪ። ግን ደሓን ንቅሱን ንሊዱ ከዓኒ ንደሉ ከኣ ንገርየን። ንሕና ከኣ በዓል ባህጊ፣ እንታስቶም ቀረብትና ከኣ ንንገሮም። ኣጽብብ ኣቢልና ንእሽተይ ንገብራ። ሕራይ? ምሰቲ ደሓን። ስማዕ እንዶ እሙነ፣ ሓዳር ከመይ ኣሎ? ይኸብድ ኣሎ ሓዳር። እንታይ ደኣ ሃንደበት ዛዕባ ተዳውርድካለይ? ቁም ነገር ክትገብር ሓሲብካ ኣለኻ ማለት እዩ። ኣይተርፍ እዩ፣ እንታይ ደኣ። ሓይሽ፣ ክንደይ መዓልቲ ደኣ ከሊና ክንነብር እሞ ኢና። ናብራ ናይዛ ዓዲ ከኣ ኣጽሊምና። ሳምሪ ኸ ከመይ ኣላ? ሳምሪ እንታይ ክትኸውን ኢልካ እያ? እንዳ ኣድጊ ትኸውን። ብቐዳማይ ከማንስ ትዝክረካ ነይራ። ጠፊኡ ገለ ገለ ኢላ። ኣታ ነጊርካ ኢልካ ጌሽ ከም ነበርኩ። ኣነ እሱ ደኣ ኣዕሊለያ እየ። ዝሓተተትንሲ ንናዝሬት ብስራሕ ከም ተንቀሳቐስካ የዕሊለያ እየ። እወ ሳምሪ ከይትቕየመና ወደይ። ቧእ፣ ሳምሪ እኮ ሽኮር እያ በጃኻ ኢልካ። ኣነ ከም ሳምሪ ትረክብ ነይረ ዓይነይ ኣይምሓሰኹን ነይረ። ባህጊ ኣዋልድ መሊአን እየን። ንሳምሪ ዝመስላ ዋላ ተዘይኮናስ፣ ንሳምሪ ዝመሳሰላ ኣዋልድ ኣለዋ እየን፣ ግን ደላይ ይኹን። ኣታ ደላይ ስለ ዝኾንኩ እንዲ ዝሓትት ዘለኹ፣ እንታይ ድዩ መሲልካ? ንጓልሲ ብጓል እዩ። ብርግጽ። ከም ሳምሪ ዝኸውን እንተረኺብና ኸዓ ዕድልና ነስተማቕር። ኣዋልድ መሊአን እየን፣ ጸገም የብሉን፣ ትረክብ እያ። ግን ካበየነይቲ እያ? ከም ዝብለካ ከለኹሲ ናይ ዓለምና ሃብታማት ንፍቕሪ ሕብሩ ቀይሮም እዮም። ልክዕ ኣለኻ እሙነ። እንታይ መሲልካ? ንሳቶም ነቲ ነገር ክቕይሮ ይኽእሉ እዮም። እተን ደቂ ኣንስትዮ እውን ኣብ ልዕሊ ዕላመአን ከእትውወን ይኽእሉ እዮም። ግን እታ ትኽክለኛ ንሓዳር ትኸውን ጓል ኣንስተይቲ፣ እታ ትኽክለኛ ጽቡቕ ኣተሓሳስባ ዘለዋ ጓል ኣንስተይቲ ብገንዘብ ህይወት ኣይትሸይጥን እያ። ብገንዘብ ከኣ ኩሉ ነገር ኣይትቕይርን። እወ፣ ንሱ ደኣ ጽቡቕ እኻ ዘላ። ኣወዳድቓኻ የጸብቐልካ። እሂ፣ ንሳምሪ ብገንዘብ ዲኻ ሒዝካያ? ወይ ድማ ዝኾነ ዝሃብካያ ተስፋ ኣለካ? ናይ ሳምሪ እንታይ ኢለካ ብዙሕ እንድዩ። መቸም ትፈልጦ ኢኻ፣ እሳ ጓል ኣንስተይቲ ተፈትየ ኣለኹ እንድሕር ፈሊጣ ወይ ተፈትየ ኣለኹ እንድሕር ኢላስ፣ ኩሉ እቲ ሪኣክሽናት መቸም ተዛሪብካ ኣይውዳእን እዩ። ዘብዘብ ባቢላትካ መሽክላ። ከምዚ ጌርና፣ ከምዚ ጌርና ተኢልናካስ ኣይትኣምነንን ኢኻ። አ? ዘብዘብ ክቢላትካ። ናብ ደይከድካዮ ቦታ የለ ድሕሪያ። ዋ፣ ነገር ላ ታክሳ ተቐይሩ። ገርመካ እዩ። ከመይ ውዒልኩም? ሳምሪ፣ ከመይ ውዒልኪ? ሳምሪ፣ ኣቲ ከመይ ቀኒኺ? ደሓን ዲኺ? ሰላም ዲ? ካብ እዋን ከዳ ክመጽእ ከዳ፣ እንተ ሓቂ ከዳኺ? ሰዓት 1 ኮይኑ። ከይተረዳእና ዕላል ሒዝና። ኣብ ስራሕ እንዲኹም ከኣ ኮንኩም? ኣብ ስራሕ ኮንኩም? እወ፣ እወ፣ ስራሕ ሒዝና ኣይተረዳእና። ኣታ በሉ ብልዑ። ኣነ ኸይድ። ሎማዓንቲ ምሳና ክትበልዕ። ካብ ዘረባ ህዝቢ ሎማዓንቲ ምሳና ኢኻ ትምሳሕ። ኣይ፣ ኣነ ኣኽለኒ። ኣነ ደሓን ዝለመድክዋ ስለ ዘላትኒ፣ እታ ዝለመድክዋ ኣይትኽላእ። ኣልሚዶም ካብ ዝኸልኡኻሲ ብኲናት ይውግኡኻ ድበሃል። ኣብ ደሓን ትፈሊ ሰብ ክትኸይድ። እንታ ወዲ ብላዕ እንዶ ስቕ ኢልካ? ኣኽለኒ፣ ይድባርኽ። ብጣዕሚ ደስ ጥዕምቲ በግኒ። ብላዕ፣ ብላዕ። ምኽንያቱ እንታይ ይብለካ ኣሎ ሙዚቃ? ሓደ በስመ ኣብ ኢልካ ይበልዓኻ፣ በስመ ኣብ ኢልካ ምሳና ትበልዕ ጽቡቕ እንድዩ ነይሩ፣ ኢልካ እንድዩ ኣቲኻ ናብ ኣፍካ። ሳደራ ከም ካልኣይ ሳልሳ፣ ደግም፣ ወስኽ፣ ገለ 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 መግደፎ መልክዕ ዘለዎስ ምሳና ብላዕ ማለት እዩ። ኣይ፣ እምነት። በል ግን ተሃረም እኳ ዝደግም ዝበሃል። ሪኢኺ ኣለኺ ሳምሪ? ሰብ ካብ ክበልዕ ጨርም ኣሎ። ሎማዓንቲ ኸኣ ርኢኽኒ። ዋላ ሓንቲ ይወጾ። ሙሉእ። ኣኻኽብቲ ኢኻ መጺኻ። በዚ ሰብ ክተኣኻኸቡ ርእየስ እንታይ ኮይኑ ተገሪመ ጸኒሐ። ለካ ተረኣኻስ። ወደዲ ንዓኺ እዮም። እንታይ ወደዲ? ዓይኒ ሰብ ሰሪቅካ ኩላ እዛ ጎደና። ቴንክ ዩ እምነተይ፣ ብላዕ ጥራይ ብላዕ። ኣቱም፣ ንዓይ ሎማዓንቲ ዝገረመኒ ነገር ኣሎ። ብጣዕሚ እኮ ተገሪመ ኣለኹ። ዋእ፣ እንታይ እዩ ዝተባህለ? ኣነ ዝገረመኒ ኣሎ። ብጣዕሚ እኮ ተደኒቐ ዘለኹ፣ ሓድሽ ነገር ርእየ። እንታይ እዩ ዝተባህለ? ኣታ መን ጸሚቕዎ ስዋ ስገሜ፣ ስዋ ስገሜ፣ ኣታ መን ጸሚቕዎ ስዋ ስገሜ፣ ኣብ ኣድገሜ ይብሉ ደስ ምስ በሎም። እንታይ ርእየ መስለኩም? ዓምናሲ ንመጀመርታ ግዜ ሎማዓንቲ ቡና ኣስቲና። ኢድ ተፈቲሓ፣ ሰናይ ዘበን እዩ ማለት እኮ እዩ። ቤላ፣ ቤላ። ኣየ መርሃዊ፣ እንታይ እሞ ጸገም ኣለዎ? ሎማዓንቲ ቡን፣ ጽባሕ እውን ቢራ፣ ድሕሪኡ ኸኣ መሊስካ መግቢ ነምጽኦ ንኸውን፣ መን ይፈልጥ? ባህጊ እዚኣ ተጌርካ ኮሎኪዮ ሒዝካ ካብ ምምጻእ ከማን ንድሕን። እዛ ግዜ ንዓይ ንመራ ዓርከይን እያ ከፊኣትና ዘላ። ሓቂ እንድየ መራ ዓርከይ? ልክዕ። እንታይ ደኣ ሳምሪ ደኣ ቁሩብ ዶ ሰዓት ቀቲላ ሓቂ? ሄድሮስ፣ ጠባይ ዘይትገብር ኢኻ። እቲኣ ካብ ደይምልከተካ ለቑመጽመጽ ትብል። እንታ ዝወዲ ክመጽእ እዩ ሕጂ ክመጽእ ኢልና እዩ። ድሕሪት ተሪፉ ዘሎ። ንሕና እኮ ሳምሪ ክትመጽእ ከላስ ናይ ምሳሕ ሰዓትና ከም ዝኣኸለ ስለ ንፈልጥ እምበር ካልእ ኣይኮነን። ግደፍ እባ ለቑመጽመጽ ኣይትበል። ሕጂ ተመጻካ ካብዚኣ ከለኻ ኣላ፣ ከም ካልእ ሕሜታ ክተስምዓና ዲኻ? እሞ ሎማዓንቲ ትመጽእን እያ። ኣነን እምነትን ሕጂ ክንወጽእ ኢና። ጥራይ፣ ድሓር ታይ ኣሎ መሲልካ? ሳምሪ ሽኮር እያ። ከም በዓል ሳምሪ ትረክብ እያ። ኣነ ዓይነይ ኣይመሓሰኹን ነይረ። ኣያ ዓምና፣ ድምጻዊ ተትኸውን ኔርካ፣ ሳምሪ፣ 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 ሳምሪ ትብል ደርፊ መውጻኻ ኔርካ ኢኻ። እወ፣ ግን ከምዚ ዓይነት ፍቕሪ ተጸዋርነቱ ከቢድ እዩ። ሓቀኛ ፍቕሪ እኮ የሳብር እምበር ኣየፋቕርን ይብል ተዛረብቲ። ካብ ሓቀኛ ፍቕሪ ዝወጽእ ጽልኢ ኸኣ መገላገልን ሸምጋልን የብሉን። ተሪር እዩ ማለተይ የፍርሓካ እዩ። ግደፍ መርሃዊ፣ ዘፍርሕ የብሉን እዚ። እኳ ደኣ ከምዚአን ዓይነት ኣዋልድ ምርካብ ትዕድልቲ እዩ። ከም በዓል ሳምሪ ደኣ እሞ ይሃበኩም ይሃበና እኮ እዩ። እዚኣ እኮ ፍልይቲ እያ። ከመይ ኢልካ ከፈርሕ ትብል? ኣላ መራ ዓርከይ፣ ሓደ ግዜ እኮ ጽቡቕ ጽቡቕ እንዲኻ ትዛረብ። ፍቕሪ ከምቲ ዝበልካዮ ቢዝነስ እዩ። ማለት ኣነ ምስዚ ሓሳብ ይሰማማዕ እየ። ቴድሮስ፣ ንዓባይ ትጋገ፣ ጠቕላላ ዘይሰማማዓሉ ዘረባ ትዛረብ ኣለኻ። ከመይ ጌርካ ኢኻ ፍቕሪ ቢዝነስ ትብል? ወንምታይ ይኹን ፍቕሪ ረብሓ እዩ፣ ቢዝነስ እዩ፣ የሽ ወሽ፣ የሽ ወሽ። ፍቕሪ እኮ ቃል ንቃሉ እግዚኣብሔር ማለት እዩ። ስለዚ ፍቕሪ ጥዑም እዩ። ከመይ ጌርካ ከምኡ ዓይነት መግለጺ ትህቦ? ዓምና፣ እንታይ ይብሉ እዚኦም መሲልካ? እ? እንታይ ዝበለ ደራፊ? እ? ጋመየ ትውፅእ ገዛኺ ጸቢቕክስ ተፍርሕኒ ኣለኺ፣ ተፍርሕኒ ኣለኺ። እ? ጽቡቕ ዝምራሕ ኩሉ ግዜ ዓምና እንታይ መሲልካ? እንዳተሸርሸረ እዩ ዝነብር እኮ። ብጣዕሚ እየን ጽምብልን እንጉደትን ከኣ ዝፈትዋ። እ? ማለተይ ከምዚአን ዓይነት ኣዋልድ ሓንሳብ ሸተት ተኢላተን ከም ፍሬኖ ዝተበተኻ መኪና እንታይ ይብላ መሲልካ? ፒት። ዓምና፣ ረብሓ ክብለካ ከለኹ እኮ ናይ ኣረዳድኣ ፍልልይ ተዘይኮይኑስ፣ ማለት ክልቴና ብሓደ ኢና ዘለና። ፍቕርስ ሚዛናዊ ክኸውን ኣለዎ፣ ምሽ ኣሎ? ከምዚ 50-50፣ ፍርቁ እሳ፣ ፍርቁ ኸዓ ንስኻ ትሽፍኖ። ጠፊእካ ዶ? ከምኡ ክኸውን ኣለዎ ንምባል እየ እምበር ካልእ ኣይኮነን። ዝገርመኒ፣ በዚ ትብልዎ ዘለኹምሲ ዓለም ካልኩሌሽን እያ ማለት እኮ እዩ። ግዳ ካልኩሌሽን ከልዕለልኩም ከለኹስ ፊዚክስን ማትስን ስለ ትዘከረኩም ደቂ ሹቕ ርእስኹም የሐምበለለለለለለ ትብለኩም። እዋ፣ ሓቀየ ጎዳእኩም ዶ ኣለኹ? ቴድስ ኣብ ናይ ፊዚክስ ደረጃ ከበጽሕካ ክትከውን ኢልካ። እምበር ንሕና ዘድልየና ዘሎ እኮ ዋላ ጓል 40 ዓመት ትኹን፣ ኩሕል ሰለል በልየ ንዓሞ ተረኣየኒ፣ ኩሕል ሰለል በልየ ንዓሞ ተረኣየኒ፣ መርዓ ቀይራ። ንዓሞ ተረኣየኒ ኢላ ካብ ኣፍሪቃ ተውጻና እዩ ዘድልየና ዘሎ። ቅርኒ ኣፍሪቃ ዶ ትርእይዋ ኣለኹም ዓምና? ቀጻሊ። ከምዚኣ ዘላ ቀጻሊ። እ? መራዊ፣ ቴድሮስ፣ ስለምንታይ ኢኹም ናይ ትሑታት፣ ናይ ሕማቓት ትሓስቡ? እዚ እኮ ሕማቕ ኣተሓሳስባ እዩ። እስኻትኩም ምስ ጥዕናኹም፣ ምስ ዓይኒ ብርክኹም እንከለኹም እናሰራሕኩም ተመስገን ኢልኩም ኣብ ምንባርስ ኣብ ከምዚ ዓይነት ሓሳብ ትኣትዉ? ኧረ በጃኹም፣ ንዑ ሰብ ኩኑ። ንዑ ናይ ሰብ እስከ ሕሰቡ። ዓምና፣ ማዕረኹም እውን ተካብዶ። እንታይ ከ ዘፍኩስ ኣለዎ? ቴዲ። ኣጉዶ ነይራትኒ። ኣጉዶ ናይ በይነየ። ኣጉዶ ነይራትኒ። ኣጉዶ ናይ በይነየ። እማ ኣጉዶኻ። ኣንጢሎምና። ኣዋይ። ተዘይሜትክን ጥዕና ኣለክን። መልሓስ ዓጽሚ ይብላል እሞ ዓጽሚ ትሰብር ኢሎሞ። ሓቂ ተዛሪብካ ኣብ መንገዲ ባቡር ደቅስ እዩ። እንዳስሓክን ውሕጅ ይወስደክን ኢሎሞ። ዓምና ኣይትፍርሑ። ፈራሕ ነድዮ ኣትዋ ዝዓርከይ። ፍርሒ ይሕሸኒ። ግጨዎ እስከ ዝዓርኪ። ኩሉ ግዜ ሃብታም ድሕር ዳሪኸዮም ናብዚኣ ትኣቱ ይብል። ኣይ መራ ዓርከይ፣ ሓቆም እዮም በጃኻ፣ በዓል እዚኦም እንታይ ጸጊሞም? ምስ በዓል እዚኦም 6 ሚልዮን ኢና ንቑጸር፣ ኣነ እኮ ብጣዕሚ እዩ ዝገርመኒ። ኣይ፣ ንዓና እንደ ግዳይ ክላ ሰሪሕና ክንነብር ኢና። ታኻ መራስ ኩሉ ግዜ ናይ ምውታት ሓሳብ ትሓስብ። ንጽባሕ ዘይኮን ኩሉ ግዜ ናትካ ሓሳባት ትጽባሕ። ስቕ እስከ በል በጃኻ። ብረሃጽና እምበር ገንዘብ ብጥርሑ ዝህበና ሰብ ኣሎ ድዩ? ኣንታ ረሲዐ ኢኻ ከላልየኩም። ባህጊ ይበሃል። ዓምና እዩ ብሓደ ኢና ንሰርሕ። ደሉ ትበሃል፣ ቅሳነት ትበሃል። እዚአን ከዓ ኣሕዋተይ እየን። ኦኬ፣ ጽቡቕ ሌላ። ግን ኣብ ገለ ንፋለጥ ኢና መስለኒ። ኣይዋ፣ ንፋለጥ ንኸውን። ሰብ ይፈልጦ ይበሃልኒ። እዋ፣ ሰብ ከዓ ሓረጊ ደሉ። ኣበይ ይፈልጦ፣ ኣበይ ይፈልጣ ይትበሃል። ነታ ብገለ መንገዲ ኢኻ ትፋለጥ። እዎ፣ ማለት ሲ ገጽካ ይሓድሰኒ። ያ፣ እዎ፣ ክኸውን ይኽእል እዩ። ዓማ ኢልከኒ ሓቂ? ብሓንሳብ እዮም ዝሰርሑ ማለት ድዩ? እዋ፣ እንታይ ደኣ ድሕሪ ክንደይ ኣምጺኻ እዛ ዘረባ? ኣይተዋሕጠልክን ማለት ድዩ? ዓምኻ ክኸውን ዝኽእል፣ ዕድመ ድፍእ ዘበለ፣ ግጅፍ፣ በዓል ባድላ ዘይኮነ ድዩ? ኦ፣ ኣይበልኩን። ግን ባዕልኻ ትብሎ ኢኻ መስለኒ። ተደሊኻ ባዕልኻ በሎ። ወልኬ እንዲኽ እንታይ ክብለሉ እዚ ደኣ እሞ? ኣብዚኣ እሞ ሓንሳብ ክሓትት ይፍቀድ ድዩ? ይፍቀድ እዩ። ተጠቕስኒ። እቲ ዕድመ ናይ ምንታይ እዩ? ማለተይ ፈሊጥና ኣደልድል ኣቢልና ክንበልዕ። ብራቮ፣ ብራቮ፣ ዓቃልና። ጽቡቕ ሕቶ እዩ ቅስኒ። ብራቮ። ንገርዎም እምነተይ። ጽቡቕቲ ሕቶ እያ እዚኣ፣ ቅሱን። ከምዛ ዝበልክያ ፈሊጥካ ምብላዕን ከይፈለጥካ ምብላዕን ይፈላለያ እየን። ልክዕ ከምዛ ዘለናዮ መዓልቲ ዓሚ ማለት እዩ ዝኸውን ዘሎ። ኣነን ሳምርን ክልተ ኣካል ኔርና። ገዛና ፈሊና፣ ብዘይ ዕድመ፣ ብዘይ ውራይ፣ ብዘይ ዲም፣ እቲ ግዲም ከኣ፣ ገዛና ፈሊና ሓደ ኣካል ኮይንና። ልክዕ ከኣ እዛ መዓልቲ እዚኣ ከኣ ርእይዋ በታ መጠን ናይታ መዓልቲ እሳ ከኣ ንብል ኣለና። ሕራይ በሉ ከንቲባይ፣ በዓል መዓልቲ እንዲኹም ባርኽዎ እስኪ። ብሩኽ መግቢ ግበረልና እስኪ በሉ። እቶም ተበላዕኹምን ዘይተበላዕኹምን፣ እተን ዘይተበላዕኹምን በላዒ፣ እቶም ዘይተበላዕኹም ከኣ በላዕቲ የውርደልኩም። ኣሜን። ከምዚ ከማና ከየማስልኩም። ኣሜን። ኣሜን። እዋይ ጉዳት። ኣታ እንታይ ደኣ ንስራሕ እኮ እየ ተብተብ ዝብል ዘለኹ ኣነ። ዋ፣ ገና እኮ እዩ ዘሎ ሰዓት። እታ ሰዓትካ ተጋግያ ዘላ። ረፊድኒ ኢለ እምበር። ሰላም ዲ? ከመይ? ከመይ ሓድርካ? ዳሙነ። ወይለ፣ ወይለ፣ ርስዕዮ። ስማዕ እንዶ። ትማል ከኣ ገለ ዓይነት ቆልዓ ሪእኹና። ምን ደኣ ኮይና እያ? ደሉ ድያ ዓቂ? እወ፣ ደሉ እውን ጽብቕቲ እንድያ። ግን ናይ ከም ቅሱን በጃኻ ኢለካ እያ። ኣታ ከመይ ዓይነት ሽኮር ቆልዓ እያ እታ? ኣይ፣ ባህጊ ዓርከይ። ምፍታውን ምፍቃርን ክልተ ነገራት እንድዮም። ምፍቃርካ ጽቡቕ ነገር እዩ። ጽላእ ኾን። ይርዳኒ እምነት ዓርከይ። ምጭውቲ ቆልዓ እዚኣ በጃኻ ኢለካ። ናይ ውሽጣ ኸኣ ቀሲልና ንሪኦ። ባህጊ፣ ሰብ ኣብ ከባቢ እዩ ዝነብር። ማለት? ማለት እሲ ሰብ ካብ ከባቢ ብዙሕ ነገር ዝመሃር፣ ሕማቕ፣ ጽቡቕ፣ ኣብ ከባቢ እንዲ ዝመሃር። ስለዚ እዛ ቆልዓ ከነዘራርባ ንኽእል ኢና፣ ግን ንእስነት ይህልዋ እዩ። እወ፣ ልክዕ ኣለኻ እንዲኻ እሙን ዓርከይ። ኣታ ግና ነይፍለጥኩም በጃኻ ኢለካ፣ ሕማቕ ኣለኹ እዛ ቆልዓ እዚኣ። ይርዳእኒ እኮ ባህጊ ዓርከይ። ማለት እሲ ሄሄታ ዝወደአት ቆልዓ እንተትኸውን ይምረጽ ማለት እየ እምበር፣ ጸገም የብሉን እኮ እዚ። ስማዕኒ እንዶ፣ እዛ ቆልዓ መሓዛ ሳምሪ እንድያ። ድሓር ከኣ ናይ መን ክትወስድ? ናይ ሳምሪ እያ ክትወስድ። ሓደ ዓይነት ኣዕዋፍ ብሓደ ይበራ ደይኮነ ዝበሃል? እኮ ባህጊ ዓርከይ፣ ከነዘራርባ ንኽእል ኢና። ሓዳር ከኣ ጉያ ጉያ ዘድልዮ ነገር ኣይኮነን። ማለተይ ብዙሕ ውረድ ደይብ ዘለዎ ነገራት እዩ። እዚኣ ምስትውዓል ተድልየካ እያ። እምነት ዓርከይ፣ ሕራይ ጥራይ ትበል እምበር፣ ጓል እኮ እንተወሊዳ እያ ሕቖኣ ስብር ትብል። ሞራላ ክርትም ይብል። ወዲኣ እያ ሽዑ። ድሓር ከኣ እንታይ ኣሎ? ልብን ሳዕርን እንዳሓደረ ይበቁል እዩ ዝበሃል። እቲ ካልእ ሽዑ ነርክበሉ። ባንካ ትፈልጦ እንዲኻ ከዓኒ፣ ደቂ ኣንስትዮ ሕዛእተን ኣይውዳን። ዝጠቅም፣ ዘይጠቅም፣ ኩሉ እዩ ዘሻቕለን በጃኻ ኢለካ። ተኺኢልካዮ እኮ ካብ ምትህልላኽ ዝመጽእ ነገር የለን። ትርፉ ክሳራ ካልእ መኽሰብ የብሉን። እዛ ትብላ ዘለኻ ዝኹሎ እዩ ዝኹሎ። ማለት ኣብ ሓዳር ኣንቺ መንቺ ንቡር ነገር እዩ። ግን እንተኽኢልካዮ። ድሓር ከኣ ተሃላሊኽካ ዝመጽእ ነገር የለን። ኩሉ እንዳተኸኣኣልካ እዩ። ንኺድ ጥራይ ንዓናይ። ጎሪስካ ድያ? ዋዕ። ኣንታ ባህጊ ዓርከይ። ሳምሪ ከምዛ ትፈልጣ እያ። መቸም ካብታ ገዛ እኽለ ማይ ከይለኸፍካ ምጻእ ማለት ዘይሕሰብ። እዚ ክኾን ኣይክእልን እዩ። ህይወተይ ብፍቕርኺ ርዒሙ፣ ምንባረይ ኣብ ሕቕፍኺ። ኣቲ መሓዛይ፣ ናብ ቀዳማይ ወዲ ካበይ ኢኹም ኣምጺኹሞ? መሰልቸው ከሰልቸወካ? ኣቲ ድሊና፣ ስለምንታይ ኢኺ ግን ዋላ ንሓደ ወዲ ኢኹም ክትንእዲ ሰሚዐኪ ዘይፈልጥ? ሰብ ኩሉ ናቱ ብልጫ እዩ ዘለዎ። ንምንታይ ኢኺ ከምቲ ንሓደ ሰብ ትፈልጥዮምስ ንኹሎም ትልክምዮም ዘለኺ? እውይ መሓዛይ ከኣ፣ እዚኣ እንታይ ዝናዳ ኣለዎ? ቁሪ። እስከ ቅሱን ይፍረድና። ደሉ፣ ሳምሪ፣ ሰብ ነናቱ ብልጫ ኣለዎ። እዚ ሓውና ኸኣ ለባም፣ ብዙሕ ሓሳባት ዘለዎ ይመስል። ኣነ ቀጢን ወዲ ይፈቱን እየ። ከም ባንዴራ እዛ ዝተኸድኖ ክዳውንቲ ፊል፣ ፊል፣ ፊል እናበለ ዝኸይድ ወድስ ጊጅፍ ኢሉ፣ እዛ ዝለበሶ ክዳውንቲ ገጥ ዝብሎ፣ ኩርዕርዕ ኢሉ ኣብ ጎድና ክሰተ ብራሽ ሒዝካ ተኸደ እምበር። ውሽ፣ ቀጢን ወዲ ብፍጹም ተኣምርኒ ደይስሕበኒ። እዚ ወዲ እዚ ኸኣ ብጣዕሚ ሰልችኒ። ውሽ፣ ግደፍ እባ ሰብኡትና ይጽረፍልና። ይሙን እሞ ካብዚ ላዕሊ እንታይ ደሊኺ? ኣሞይሲ እንታይ ትብል መሲልክን? ከምዚ ናትኪ ምስ ረኸበት ማለት እዩ። ኣብቲ ጎረቤትና ኣላ ረጓ ሰበይቲ ኣተታ እያ እዚኣ። ነኪኻ ትሕቆፍ ትብላ ነይራ። ኩሉ ደሊኻ ኣይርከብን እንድዩ። ዕድል ክትረክብ ተኾንካ ባዕልኻ ክትሰርሖ ትክእል ኣለካ። ብሓቂ ኸኣ ብሓቂ ይፈለጥክዮ እምበር ብጣዕሚ ጥዑይ ሰብ እዩ። ኣቲ ወላ ሓንቲ ዘይብል ካልእ ይትረፍ ብታ ዘለቶ ሃብቲ ከማን ኣይምካሕን እዩ ክገርመኪ። ሃብታማት ሎሚ ንሪኦም እንዲና ዘለና። ሳምሪ፣ መሰል የብለይን ክዛረብ። ሰብ ንዓና፣ ንሕና ሰብ ክበሃል ሰሚዕኪ ትፈልጢ እንዲኺ። እምበር ኣወዳት ተደሊኹም ደኣ መሊኦም ኣለኹ። ኣወዳት ከም ቃንጫ ሽኮር ተዘርጊሖም ኣለኹ ጎደና። ኦኬ፣ ናይ ደገ ተኾይኑ ኢኺ ዘይተማርጺ ማለት እዩ። ንሱ ደኣ ግዴታ እዩ፣ ፈቲኻ ጸሊእካ። ኣፍሪቃ ኸኣ ጸሊእና ኣይበጃኽን ኢልና ከ። እቶም ናይ ደገ ኸኣ መዳናገርቲ ኮይኖም። ኣየደሊና፣ ተዘይሚትናስ ንሪኦ ንኸውን ትሕዝዮ ወዲ፣ እምበር ትምክሕቲ ክሳብ ኣፍሪሕኒ። መሓዛይ መዓረይ፣ ትምክሕትኺ ኣብ ዘይመውደቕኺ ከውድቐኪ እንዲኹም ሓንቲ መሓዛና። ፍቕሪ እኮ ምርጫ እዩ። ሳሚ ኸ ከመይ? ሳሚ ደኣ ኣሰይ፣ እንታይ እሞ ዕዋላ፣ ሓሳዊ፣ መደናገሪ ከሎ ኩሉ ግዜ ሃብን ጥራይ ኮይኑ እምበር ሳሚ ደኣ ዕዋላ፣ ዕዋላ ትብል ሳባ። ሓሲብኪ ዲኺ ተዛሪብኪ? እሞ ሳባ ደኣ ንዓኻ እያ ደሪፋትልኪ በልኒ እምበር። ኣረ ፍቕሪ እኮ ምትሕግጋዝ፣ ምንባብ እዩ። ምትሕልላይ እንተሃልዩ ጾምካ እንዳሓደርካ ፍቕሪ እዩ ምንባር በጃኺ። ሰብ ጥዒምካ ስለ ዘይትረኽቦ ዕድል እዩ በጃኺ ኢለክን። እወይ መዓረይ፣ እዚ ቃላት እዚ ንዓና ክደርብሾም እቶም ወዳት ዘምጽኦ እንድዩ። ኣበይ መጽእ እግዚኣብሔር ንሓንቲ መዓልቲ ወዲ ተዘቒረኒ ነይሩ። ደሉ ሰብ ከም መልክዑ እንድዩ። ገለ ቁኑዓት፣ ገለ ኸኣ መደናገርቲ ኣለዉ። እዚኦምስ ኣፍቂሮም ክልምኑ ከለዉ ጥራይ ለመንቲ። ሓሲብኪ ዲኺ ተዛሪብኪ? ሕማቕ ዝገበረካ ሕማቕ ምናይ እኮ ናይ ሰይጣን ስራሕ እዩ። ደሉ ይጥዓኽን ሎማዓንቲ። በጃኺ ኢልናኪ ሕማቕ ኣይትዛረቢ። ሙሉእ መዓልቲ እኮ ቆይቂ ብቆይቂ ጌርክና ውዒልኪ። እቲ ሰዓት እውን እናኸደ እዩ። እምነተይ ከኣ ሕጂ እንድዩ ዝኣቱ ካብ ስራሕ። ኣነ ሂበና ንኸይድ። ኣታ እሙነ፣ ከይረሳዕኩኻ። ናይ ቅሱነይ እንታይ ጌርካ? ኣይ፣ ተዘራሪብና እኮ። ማለት፣ ባዕለን ንባዕለን እንድየን ዝፋለጣ። ጸገም የብሉን፣ እዚ ደኣ ከዘራርባ እየ ኢላትኒ ኣላ። ንጸበያ እስከ። ዋ፣ እሱ ደኣ እወ። እንታይ መሲልካ? ምናልባሽ ዓርኪ ገለ ከይህልዋ ኢለ እየ። ግድን ከኣ ፈላሲት ኣይኮነትን፣ ዓርኪ ነይርዋ ክኸውን ከኣ ግድን እንድዩ። ግን ጓል ብጓላ ድያ ትጽበ ዘላ? ከምኡ ዘይኮነ፣ ኣብዚ ግዜ እዚ እኮ ዓርኪ ዘይብላ ጓል ገለ የላን። ቅድሚ እዚ ግዜ እዚ ኸኣ ምናልባሽ ዓርኪ ተለዋስ ካብ ዓርካ ክትፈልያ ደስ ኣይብለካን። እሳ ጽብቕቲ። ዋ፣ ተጠቐምካ። እዚ ቀደም ዝተረፈ፣ ኣብ 21 ክፍለ ዘመን ሕጂ ጓል ንጓላ ክንደሊ። ጓል ጠባያን ውዕልነታን ኣተሓሳስባን እዩ። ኣነ ደኣ ኮሊልኩም ኣምጹለይ ከይትብለና እኮ ፈሪሐ ጸኒሐ። ቀደም ተረፈ። ኣታ፣ ጽሚካ ትሰምዕ ኣለኻ፣ እንታይ ሃቢላ? እንታይ ክደሊ ደኣ ዓምና ዓይነን እዝንን እንታይ ድዩ ስርሐን? ቴዲ፣ እቲ ናይ ብቐዳማይ ወዲእኩሞ እንዶ? እወ፣ ማለት ሰብኣይስ ሕጂ ክመጽእ እዩ። ዓምና ግን ኣይግድን። ሓደ ሓደ ግዜ ዘምጸካ ጌርካ ምኻድ ጽቡቕ እዩ። በዓል ንስኹም ሰብ ሓዳር ኣይትብሉ፣ ሲንግል ኣይትብሉ፣ ዘላ ቆልዑ ተወዲእኩሞ ኢኹም ዘለኹም። ዓምና ንሳታተር እባ። እዩ ትፈልጦ ነገር ኣለካ ድዩ? ደርጓሓያ እንዶ። ዋእ። ምዃን ቴዲ፣ ምስ ዓምኻ ዝረኣኻዮን ዝሰማዕካዮን ምዝራብ ጌጋ። ነውሪ። ዝረኣናዮ ተዛርበና በለት ጉብትሽ። ኣያ ቴዲ፣ ዓባይ ዘረባ ከተዛሪብካ እዚኣ። ዓምና ይቕረ በሉልና። ኣይረኣና ኣይሰማዕና ወሪድና። ተደርቢሽና ኔርና። ሰቕ ጥዕምቲ እያ ምስ ዓርኪ። ሰቕ ጥዕምቲ ምስ መኽደኒታ ኢሎማ እዮም። በሉ እስከ ሰስራሕና። ኣቲ መሓዛይ፣ ደም እንታይ ትኸውን ኣላ? ምስክነይቲ ደሊና፣ ናይ ደሊና ገዲፍኪ ተዛረቢ። ደሎ ሓፍትና ብጣዕሚ እያ ተበዲላ። ሓደ ካብ ደገ መጺኡ ተመርዕዋ ከይዱ። ኦኬ። ትጽበይ ነይራ ፕሮሰስ ተበልካ ወይከ። እሂ፣ ሰበይቱ እንድያ። ኣቲ ገንዘብ እንዳሰደደ እዩ ዘስብሓ ነይሩ። ኣብቲ ዓዲ እኮ እዩ ብሰለስተ ቆልዑ ኮይኑ ጸኒሑ። ገደደ። ኣቲ ዳሕራይ ኣሎ ዝገደደ። ሓቂ ድዩ ሓሶት ኢላ ደዊላ ክተረጋግጽስ፣ እወ ሓቂ እዩ። ደቀይ ሰለስቲኦም ኣወዳት ስለ ዝኾኑስ ጓል ተረኸብኩ ኢለ እየ ካባኺ እኳ ኢልዋ። እዊ ኣነ ሓፍተይ፣ ኣቲ ሓቃ እንደ ደኣ ተደንግጸካ። ንምንታይ ደዊላ ዘይተዋርዶ? ንምንታይ ሓዳሩ ፋሕፋሕ ዘይትእትወሉ? እታ ክትረክባ ትቕሱነይ። እዛ ምስኡ ዘላ ሳይ ከም ጓል ኣንስተይቲ እንድያ። ባዕላ ትፍለጥ። ደሊና እውን ከም ጓል ኣንስተይቲ እኮ እያ። እሞ ተጻዊቱላ ደቂሱ ክሓድር? ገርመኪ እዩ ቅሱነየ። ኣቲ ከምኡ ዘይፈልጡ ብዙሓት ኣወዳት ኣለዉ። ኮለል ከይበልክና ሃለፍ እንዶ ደሊና ሓፍትና። ኣየ ወዳት። ከመይ ኣምሲኻ? ኣምሳ። ኮፍ በል። የረሳይ እምነተይ። ኣምሴ ምሽ? ኣቲ ሳምሪ፣ ሓደ ሓደ ግዜ ምስ መሓዙትኪ ደገ ወጺእኺ ሻሂ ሰቲኺ ምምጻእካ እኮ ጽቡቕ እዩ። ኣብዚ ገዛ ደኣ እሞ ንበይንኺ ዓቕልኺ እንዲኺ ትጸበኪ። ውይ፣ ቴንክ ዩ እምነተይ። ኣነ ደኣ ኣምሴ ትርኢ፣ እንዳተሸቕረርኩ እየ መጽየ። ሕጂ በቃ ክሕስ እንዲየ ከብለካ ጥዑም ትኹን ገይረ። ብቻኻ ስተ። ኣይ ሳምሪ፣ ንዕማ ኣብዛ ጎነይ ኮፍ በሊ፣ ሓንቲ ነገር ኣላ ክነዕልላ ኢና። እውይ፣ ኣታ እምነተይ ብጃኻ ኢለካ ኣይትቆየቐኒ። ምሽ ይቕሬታ ኢለካ ሕራይ ኢልካኒ? እዛ ሕጂ ትብልያ ዘለኺ ካልእ ሰብ ኣብዚ ከባቢና ተዝህሉስ ከምዚ ኩሉ ግዜ ዝቆያቆክ ነገረኛ ኣብ ገዛ ትመስል። በል ሕራይ ንገረኒ። ባህጊ። እዩ እሞ ባህጊ እንታይ ኮይኑ ድዩ? ባህጊ ዋላ ሓንቲ ኣይኮነን፣ ግን ንቑስም ፈትይዋ። እሞ እንታይ ኢልካዮ? ኣረ በቃ ከነዘራርባ ኢና ደሓን ኣነን ሳምሩን ኮይንና ኢለዮ። ዋ እምነት ካብዚ ቀደም ዘይንምሃር፣ ብየሩሳሌም ዘይንምሃር። የሩሳሌም ርኢኻያ ኢኻ፣ ክትረብሕ ኢለ ምስ ወደሞ እየ መርዕያ፣ ኣብኡ ከይዳ ግን ጠንጢናቶ እያ ከይዳ። ካብኡ ክንምሃር የብልናን? ጽን ኢልኩም ስምዑኒ፣ ንሕና ነላልዮም። ዝተረፈ ናቶም ጉዳይ እዩ። ንሕና ኢድና ነእትወሉ ምኽንያት እኮ የብልናን። ንጽቡቕ ነገር ኣለኹ ምባል ከኣ እንታይ ጸገም ኣለዎ? ንሕማቕ ነገር ከማን ኣለኹ ዝበሃል? ኣነ እሞ እዛ ጉዳይ የለኽላን፣ ንስኻ ግን ባዕልኻ ትፈልጥ። ሳምሪ፣ ተጸሊልኪ ዲኺ? ኣነ ንሕልናይ ዘቕስነኒ ነገር ክገብር እየ። ሰብ ግን ዝበሰለ የብስሎ፣ ኣይግድሰንን ንዓይ። እሞ ንዓይ ከኣ ኣይትንገረኒ። ኣታ እምነተይ፣ ቁስም ብጣዕሚ እያ ቆልዓ። ኣብ ሆይሆይታ ዘላ፣ ኣብ ጥዑይ ዕድመ ዘላ እያ። ፈትዩ ተኣትዎ ከኣ ድላዩ ይግበር። ሳምሪ፣ ሕጅስ ብተመን ዝሰንበደስ ብልሕጺ ተዳህለ እኮ ጌርክዮ። ጸገም የብሉን። ኣነን ባህጊ ዓርከይን ተዘራሪብና እዚ ኩሉ ወዲእናዮ ኢና። እምነተይ፣ ደሓን ንሕና ተጸላእትን ተፈተውትን ኮይንኸውን ኣብዚ ጉዳይ። ተውሳኽና። ደሓን። ኣብዚ ኩሉ ጉዳይ እዚ ኢድኪ ተእትው ደሓን። ማለት ኣይምልከተንን እኮ ኣይበልክንን እንዲኺ፣ ግን ኢድኪ ተእትው ደሓን። ባዕልና ኣለናዮ። ኣጆኺ። ኣነ እኮ ንእሱ ብልቦና ተጠራጢረ ኣይኮንኩን። ሰብ ሎሚ ግን ምሳይ ኣሎ እንዳበልካዮ ግምጥል እዩ ዝብለካ። በጃኻ ኢልናካ እሙን ሰብ ተሳኢኑ እዩ። ኩሉ ሰብ እሙን ክኸውን ኣይክእልን እዩ፣ ግን ዝምልከተካ ኢኻ ትገብር። ወይ እምነተይ በቃ ንግደፎ፣ ድላዮም ይግበሩ ንሶም፣ ሕጂ እስኪ ነዕርፍ። መራ! ኣታ መራ! ኣቤት! ኣለኻ ዶ? ኣለና። ኣታ ግደፍ፣ ግደፍ! ዋታ መን ኢልካ እዚ እንታይ ድንቁር ዲኻ ክትሰርሖ? ስርሓና እባ። ኣታ እንታይ መዓልቲ፣ ኣታ ክንደይ መዓልቲ ክነረካ ኣታ መራ? ንዓና ስርሓና። ዋ፣ እቲ እኮ ዓምና። በል እስከ ኣቲኻያ እንዲኻ እዚኣ? ግን ቁሩብ ናብ ካብ ዝኾነ ዝሓረ። በል እስከ ስራሕ። መማኸሪኻ እምበር እሳ እኮ ትሰርሕ ኮይና እኳ። ኣብ መማኸሪ ኩሉ ኣነ ደኣ እሞ እንታይ ዓምና እኮ ካብ ዝፈልጠካ ዓምና መሰኮኮካ። መሰኮኮ እንታይ ትሰርሕ ኢኻ? ማለት እንታይ ኣለካ ብዛዕባ ዝኽእሎ? ዋ! እንታይ ዝበሃል ዘሎ መሲልካ? ኦላሎ፣ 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 ኦላሎ። ከተማ ገጠር ከይዶም ከመሃሪ ይበሃል ኣሎስ፣ ይበሃል ኣሎስ፣ ይበሃል ኣሎ፣ ይበሃል። ቋንቋ ዝበሃል ዘሎ እንታይ ተበልካስ? ዋ፣ ከተማስ ባህሎምን ታሪኾም ስለ ዝጠፍኦም ኣብ ገጠር ተማሂሮም ኮይኖም ክመጹ እዮም። እዛ ዘረባ እዚኣ ከኣ ኣምጺኣ። ዓምና ነታ ንእሽተይ ነገር፣ ነታ ንእሽተይ ከካብዳ መዓት። ከመይ ማለት? እዛ ጥራይ ብቀረባ እያ ትኸዶ። ሰራዓት፣ ኣባኻ እኮ ብጣዕሚ ኢኻ ትደርሽ። ዘይከውን፣ እዚ ይርብሕ ፋታ። በጃኻ ኢለካ እስከ ከም ሰብ ከይበሉ ምሳይ ክትበኣስ። ከምዘይና እዩ በጃኻ። ስማዕ ንፍት፣ ካብ ክልቴና ወጻኢ እኮ ዝፈልጥ ሰብ የለን። ነብስኻ ትኣምና ዲኻ? ኣታ ወዲ፣ እንታይ ኢኻ ስኢልካ ናብ ካልእ ዘረባ ትኸይድ? የግዳኻ ብዓርስኹም ሰፈር ዘረባ ኣልዲኹም፣ ሓሶት ኣምጺኹም ስለ ተከፋፍሉ፣ ሓሶት ተጋኒኹም ስለ ተከፋፍሉ ገዛ ገዛ ኣብኣ መሊቓትካ ከይትኸውን እየ። መራ ዓርከይ። ኣነ እኮ ሰሪሐ ክነብር እየ ዝደሊ። በዓል ንስኻትኩም ሓንቲ ለይቲ እኳ ዘይተሕድሩና። ደሓር ከዓ ሓጻብ ኻልሶም ኮይንና ክንነብር እኮ ደሊኹም። ክነረካ እንዶ መራ ዓርከይ። ንስኻ ኮይንካ ደኣ ኢኻ ዘይትፈልጦ እምበር። ከቢድ ሕማምሲ ካብ ሞት ናይ ይሓልፍ ዝበሃል ኣዘራርባ ኣሎ። እንተገደደ ካብዚ ስራሕ እዩ ክሰጎካ። ዕንጨይትኻ ፈሊጥካ ናብራ ናብራ ቀደምካ እዩ፣ ዕንጨይትኻ ፈሊጥካ ከዓ ትነብር። ኦ! እንታይ ኢኻ ኮይንካ ዘይትፈልጥ? ኣብ ናብራ ዓድና ዘለና ኢና ተዓሻ። ኣብኡ ጽሒፈ እንደ ምበላዕኹን። ኣብኡ ተዝህሉ እኮ መጽሓኹ። መሓረስኩ እኮ። ናብራ ዓደይ ድማ ክተዘክረኒ ደሊኻ። ሄይ፣ ተያ ዘለዎስ ነትያ ዘይብሉ ከብኪ። እሞ ሕሹኽሹኾምሲ ኣይትዘከር ብዛዕባ ካልእ። ኣታ ወዲ? እንተመጺኡ ደውለለይ ኢኻ። ኦኬ። ኦኬ፣ ዓምና። እሺ። ሓቅኻ ንስኻ ሰሓቕ። ንሕና ግን ኣይ ዘመድ ላዕሊ፣ ኣይ ዘመድ ታሕቲ ግዜ ኢና ነሕልፍ ዘለና። ብነብስኻ ዘራጢ ኢኻ መራ ዓርከይ። ንሱ ዘዕልል ዝነበረ ብዛዕባ ካልእ ሕሩማይ። ደንቅነ ኸኣ ከምዚ ትርእዮ ዘለኻ ዓምና ገለ ነገር ሓሲቡ ኣሎ፣ ቁም ነገር ግዲ ክገብር ደልዩ። ዋእ፣ ይሕሾ። ኣታ፣ ባህግስ ሓዳር ክገብር ተዛሪብካ ዲኻ? እዘን ኩለን ሓራሙ ኣዲስ ኣበባ ደኣ መን ክቕልበን? ዋእ፣ ትፈልጥ ዲኻ? ብቐዳማይ ይብለካ ኣብ ሓደ ጭፈራ ቤት ይኸደልካ ምስ ኣዕሩኽተይ። ሒዝዋ ዝነበረ ሕሩማ እብለካ ኣለኹ። ክንዲ ክልቲኡ ትኸውን። ኣደይ ትሙት ሽዑ ፋካ ተዝህልወን ነይሩ፣ መስለልኳ ነይረ። ኣይኣምነካን እየ፣ ከስክብ። ኣምና ኣረጋዊ። ዋይ፣ በዚኣ ጥራሕ። ስጋ ኣደ። እንታይ ዘገርም ዛንታ እዩ፣ እንታይ? እብለካ እየ ዘለኹ። እሞ ሓውኸ? እንታይ እሞ ብድሕሪኡ ከይድና ገለ ማለት ደሓር ከኣ ዝሰብ ኣብኡ ማለት እዩ። እዚ ስልኪ፣ እዚ ርጉም። ሳምሳሪ ከኣ ነይሩ ሰርሕ ነይሩ። ኣንታ ስማዕ እንዶ፣ መን እባ ከምኡ ኢሉካ? ኣታ ሓንቲ ጽቡቕ ጌራ ትፈልጦ ጓል እያ ሓኪያትኒ። ኣይሰማዓካኒ፣ ኣይሰማዓካኒ። ንነብስኻ ከምዛ ከዘርጠካ ማለት እዩ። እዚኣ ተደሊ ሰብ ይቕተል፣ ተደሊ ቤት ይግበር፣ ንዒኣ ትምልከት፣ ንዓይ ትምልከት በቃ ኣይኮነትን። ዝዓርከይ፣ ይኹነልካ፣ ከም ዝበልካዮ ይኹን። ኣዎ። ሕጂ ግን እንድያሞ ጠሚና ስለ ዘለና፣ ኣዎ። ኣታ ሽሮ ውጻእ ኣቢልካ ቀልቅል ኣብልዓና እንድያሞ። ዋእ፣ ቀልቀል ገፊት ይሰድካ። ንስኻትኩምሲ ዘረባኹም ስለ ዘይውዳእ፣ እንታይ መስለካ፣ ንዓናይ ጥራይ። እንድያሞ፣ እንድያሞ፣ ዝዓርከይ፣ ምሳሕ ጀሚዕና። ንኺድ ንዓና። ንዓናይ፣ ኣነሲ በዓል ቅልቅል ትብለኒሲ፣ ቅልቅልስ ቀልቀል ደኣ ይሰድካ እምበር፣ ብነብሱ ብቐልቀል እውን ወቂዐ ይፈልጥ እየ። ንዓናይ ግዳይ ሽሮ ከብልዓካ እየ። ወደይ ኣነ ኣብ ንድኽነት ዝጸርፈለይ ኣይፈቱን እየ። ኣብቲ ናታ ዙርያ ስለ ዝርከብ፣ በቃ ሽሮይን ድኽነተይን እየ ኣነ ዝፈቱ። ኣይ መራ ዓርከይ፣ ክንደይ መዓልቲ እየ ክነግረካ? ንምንታይ ኢና ንሰርሕ ዘለና? ያ ትፈልጥ ኢኻ መራ ዓርከይ። ያ ድኽነት ጸሊአ ኣነ። ሃብታም እኮ ከም ኬፍካ በቃ፣ ድሌትካ፣ ኣብ ድላይካ ድላይካ ትገብር። ሻለካ ከም ኬፍካ ፋካ ሒዝካ፣ ንኬፍ ዝሃበትካ ጓል። እቡ ወዲ ፋራ ተጻዊታትለይ። ግን ባህጊ ዓርከይ፣ ሕጂ ቁሱን ትመጽእ ኣላ። ኣነ ከላልየኩም እየ። ዝተረፈ እሞ እንታይ ደኣ፣ ባዕላ ዲኻ ተደቅሰና ደሊኻ? ኖ፣ ማለተይስ ምናልባት ኣይፍለጥን እዩ። ገለ ሰባት ዝብላዕ ኣቐሪብካሎምስ ኣብልዓና ዝብሉ እውን ኣይሰኣኑን እዮም ኣብዚ ንነብረሉ ዘለና ዓለም። ጸገም የብልካን ዝዓርከይ። ከኸይፈካ እየ ትምጻእ ጥራይ። ደንጉያ ግን ሓቀይ ትድውለላ ዶ? እወ ደንጉያ። ሄሎ ቁሱን። ሰላም ድዩ? ከመይ? እንታይ ደኣ? ደንጒኹ እኮ። ኦኬ፣ ኣይ፣ ኣነ ኸኣ ምናልባት እዚ ዘለናዮ ካፈስ ጠፊእኪ ከይከውን እኮ እየ። በቃ በለ፣ ሕራይ። ኣብ ውሽጢ ኣለኹ፣ ውሽጢ እተው። እሺ። ናህላ ትመጽእ ኣላ። ኣይጠፍአኒ እዩ። ከመይ ኢሉ ክጠፍኣ? ግን ኩሉ ነገር ኣይጠፍአኒ በጃኻ ኢለካ። ኩሉ እየ ዝፈልጣ። እወ፣ ነቲ ዕድልቲ ከም ዘለውን እኳ እፈልጥ እየ። ግን ነቲ ትዕድልተን ኣይጥቀማሉን ምዃነን ካብ እቲ ሓደ ጎንኻ ይገርመካ እዩ። ፍሉያት እንድየን በጃኻ ኢለካ። ልሙጻት መቓብር። እዚኣ እኳ ባህጊ ዓርከይ ተሰሚዕናኻ ማለት እዩ። ደቂ ኣንስትዮ ትፈልጠን ኢኻ። ምምንጫጭ ዓቕሚ። ከመይ መጽነጻኻ ነይረን ሕጂ ብዛ ቅድመይ። ዋይ፣ ሸይሉጋ ድዩ? ብራዘር እንታይ ይብል ነይሩ መሲሉካ? እዚኤን ናይ ጸጋም ጫማ እየን ይብል ነይሩ። ሰሓቕ ኣይኩን ሞት ነይረ። ኣታ ንሕና ዘይንርዳኣለን ነገር ከኣ ኣሎ። ጓል እኮ ብዙሕ ኣይሰልጣን። እቲኣ ተልዓለት፣ እቲኣ ተርፋ፣ እቲኣ ተገበረት፣ ነቲኣ። ኮታስ ንዓና ክሕጉሳ ኢለን ዝገብሮ ነገር ኩሉ ግዜ ኣብ ግዜአን ብጣዕሚ ዝቐትለለን። ብጣዕሚ እየን መመኽነይቲ። ተመኽንያ መዓት እንድየን። ዋ። ምኽንያት ደኣ እሞ ንዓይ ተዋሂቡ። ደቅሱን ስነህልካ መጽያ። ቅሱን፣ እንቋዕ ደሓን መጻእካ። ከመይ? እንቋዕ ደሓን ጸናሕካ እምነት ሓወይ። ደሓን ዲኹም? ኣረ፣ ጠፊኣ እያ ትኸውን እዛ ካፈ እንድያ ክብል ጸኒሐ። ናው ኣይጠፍኣንን። ኣጋጣሚ እያ መጺአ። ቅሱን፣ እሞ ገለ ውሰዲ። ንዓይ ካፕቺኖ። ለይትምስሕ። በቃ ደሓን፣ ባህጊ ዓርከይ። ኣይ፣ ንስኻ እኮ ሕጂ ኢና በሊዕና። ንስኹም ግን ክልቴኹም ብልዑ። ንኣነሲ የቐንየለይ፣ ንስኻትኩም ብልዑ። ኣነ ግን ኣጋ ምምጻእ እየ ተመሲሐ። እንታይ ደኣ፣ ሳምሪ ከ ደኣ? ሳምሪ እንታይ ከይትኸውን ኢልክያ? ክንዲ ገለ ትኸውን። እንታይ ደኣ ከዘይተማልእኩማ፣ ናይ ደሓን? እዋእ፣ እዚኣ፣ እዛ ግብጃ እዚኣ ናይ ባህጊ እንድያ። ንዓይን ንዓኽን እዩ ኸዓ ዓዲሙና። ስለዚ ንሳምሪ ትምልከት ኣይመስለንን። ኦሆ፣ ምስ ሳምሪ ክተባእሱና ደሊኹም እኮ ኢኹም። ብዝኾነ ደሓን፣ ሎማዓንቲ ንዓኽን እምነትን ጥራይ እየ ዘለኩም። እታ ቆጸራ ናይ ክልቴኹም እያ። እሺ፣ ካብ በልኩምሲ ናይ ጽቡቕ ይግበሮ። ጆኒ ጽቡቕ እዩ። እንታይ ኢኹም ግን ደቂ ኣንስትዮ ኩሉ ግዜ ንዝኾነ ነገር ብዓይኒ ሕማቕ ጥራይ ትርእይኦ? ኖ፣ ብሕማቕ ዘይኮነ፣ ከም ሰብ ንበይንኻ ክትከውን ከለኻ ትጠራጠር። ባህጊ፣ ቅሱን፣ እሞ ኣነ ኣብዚኣ ሓደ ቤተሰብ ኣሎ። ከይተራኸብና ነዊሕ ኢና ጌርና። እግሪ መገዲ ኣብዚኣ በጺሐና ኣሎ ከለኹስ ደሃዩ ገይረ ክመጽእ። ዝኾነ ነገር ዘይስምዓኩም እንተኾይኑ ወይ ፍቓደኛታት እንተኾንኩም ክኸይድ ዶ? ዋ፣ እምነት። ቅሱን፣ ፍቓደኛ ተዘይኮንኪ ክተርፍ ግን ኣይድንጉንን። እሺ፣ ካብ በልካስ። ስምዓኒ፣ ኬድካ ሽርብ ናይ ምባል ኣመል ኣለካ። ስለዚ ቀልጥፈና ኢኻ፣ ተጠንቀቕ። እወይ ባህጊሲ፣ ኣታ ሓንቲ መዓልቲ ተጸብቐኒ እባ፣ ኩሉ ግዜ ከተኽፍኣኒ ክትነብር። በል ክገርመካ፣ ሕጂ ኣይድንጉንን። ኣፍካ ኣየኽፍተካን ንኽትግረም። ንርእየካ። እሞ ኣነ እንዳኸድኩ እየ። ኣይተጸምዋ እዛ ሓፍትና ኸኣ። ጠጥዑም ዕልላ። ኣጆኻ፣ ኣጆኻ፣ ካልእ። ከመይ ኣሎ ህይወት ኣዲስ? ጽቡቕ፣ ኣምላኽ ይመስገን። ዋው! ንመጀመርያ ግዜ ተመስግን ጓል ኣንስተይቲ ንዓኻ ርእየ። እምበርከ? ዋው! ኣዋልድ ዶ ምስጋና ትፈልጣ ኢኽን? ኩላትክን ምስ ኣማረርክን። ማለተይ ንኣምላኽ ምስጋና ኢኻ ትስዕሮ። ብምምራር ተጉድሎ እምበር ትምልኦ ዋላ ሓንቲ ስለ ዘየለ። ብራቮ፣ ብራቮ። ሪኢኺ፣ ዓባይ ሰብ ኢኺ ማለት እዩ። የቐንየለይ። ኦኬ፣ በቂ። ኣበይ ገዛውቲ ኢኺ ዘለኺ? ናይ ኣስመራ ድዩ ዋላ ናይዛ ዓዲ? ኣብዛ ዓዲ እምበር። ዘለኹ እስኪ ገምት። ኣበይ ትመስሊ እስኪ? ከም ጥንቁል። ራዳ፣ ባራዳ፣ ሳምባ፣ ራዳ። ጥንቁል እኮ ይኸልክኒ። ዘይኤርትራዊ ከም ውሕጅ ኣብ ሓደ ገዛውቲ ዝእከብ ንምባል እኮ። ኣሃ፣ ከምኡ ዲኺ? ከምኡ እንተኾንኪ እሞ ክንግምት እሞ፣ ሰሚት፣ ገርጂ፣ መብራት ሃይል፣ 24፣ 22፣ ኣራብሳ፣ ካብዚአን ኣይትሓልፍን ኢኺ። ኣይተጋገኻን፣ ገርጂ እዩ። ኦኬ፣ ጽቡቕ። ጽቡቕ ገዛ ኢኺ ዘለኺ። ማለት ብዙሓት ኤርትራውያን ትረኽቢ ኢኺ። ግን ከምዚ ክብል ከሎ፣ ቅሱን ከምዘን ደቂ ሎሚ ኣይኮንኩን። ከመይ ኢለን ደቂ ሎሚ? ደቂ ሎሚ ደኣ መስሓቓት፣ ተዋዘይቲ፣ ተጫረቕቲ። በቃ ብሓፈሽኡስ ስንኻ ኣይኽፍናኻን። ከምኡ ከለዋ ኣነ እውን ካብ ምዝራብ ምስማዕ እየ ዝፈቱ። ዎው፣ ኣዋድቓ የጸብቐልና እምበር ምስ ሓያል ሰብ ኢና ተላሊና ዘለና ማለት እዩ። ኖ፣ ምስ ሓይሊ ትቑጸሮ እዚ። ሓቂ እዩ እዚ። ሓቂ ኢልክዮ። እሺ፣ ደሓን ይኹነልኪ። ኣነ ባህጊ ዘወልድ መንግስተኣብ ይበሃል። ንሌላ ክኾነልና ማለት ጽቡቅ ጌርኪ እንዳለይኪ። እንታይ ደኣ ሰብስቦ ብሓጎኻ? ንገሊኦም ኣላልየ፣ ንገሊኦም እንተ ደኣ ገዲፈዮም፣ ከምቲ ንገሊኦም ኣርቢሐ ንገሊኦም ዘኽስሮም ዘሎ፣ ከምኡ ኮይኑ ስለ ዝስምዓኒ ብምሉኦም እየ ዝዛረብ። ኦኬ፣ ከምኡ እንተኾይኑስ። ኣነ ቅሳነት ኤፍሬም ይበሃል። ኦኬ፣ ጽቡቕ፣ ጽቡቕ ሌላ። ኣብዚ ዓዲ ተወሊደ ዓብየ። ግን ቅሱን ከምዚ ክብለኪ ከለኹ ዓጀውጀው የብዝሓኒ፣ ምኽንያት ብዙሕ ዘዛርበኒ ነገርስ ተረዲእኪ ክኸውን ተስፋ እገብር። ወላ ሓንቲ ኣይትርድኣኒ። መቸም ኣዋልድ ተረዲእክን ከም ዘይተረዳእክን ክትኾና። ብዝኾነ ደሓን። ብዛዕባ ነብስኺ እስከ ኣላልይኒ። ኣነ ኣብ መንደፈራ እየ ተወሊደ። ከም ኩሉ መንእሰይ ሃገራዊ ጉባኤ 29 ዙርያ ንሳዋ ወሪደ። ብድሕሪኡ ሰላም ምስ ኮነ ተሰዲደ። በቃ፣ ንሳ ደፊረ ከይከውን እምበር፣ ጉዳይ ፍቕራዊ ህይወትኪ ገለኸ? ፍቕራዊ ህይወት ኣገዳሲ ይመስለካ? ምስ ከመይ ዓይነት ሰብ ትኸይድ ኣለኻ ክትፈልጥ እኮ ኣገዳሲ እዩ። ኦኬ። ኣነ ብዙሓት ኣወዳት ኣይፈልጥን እየ። ኣብ ኤርትራ ከለኹ ግን ምስ ሓደ ጀሚረ ነይረ። ዕድሜና ተመሳሳሊ ስለ ዝነበረ ግን ኣይቀጸልናን፣ ተፈላሊና። ዋ፣ ዕድመኸ ፍቕሪ ገደብ ኣለዎ ድዩ? ኣዋልድ ብተፈጥሮና ለባማት ኢና። ወዲ ቀስ ኢሉ እዩ ዝለብም። ተወሓደ ብ10 ዓመት ዓቢኹምና ጸገም ዘለዎ ኣይመስለንን። ዋይ! ዋይ፣ እዛ ናይ ሕብረተሰብና ኣበሃህላስ ናብ ረብሓኽን ኣውዒልክና። በሊ ከይትጋገዪ ከምኡ ኣይኮነትን። ደቂ ኣንስትዮ ብባህርኽን ኣብ ውላድ ምስ በጻሕክን ወይ ሓዳር ምስ ገበርክን ቀልጢፍክን እንዳኣረግክን ስለ ትኸዳ፣ ብኸምኡ እዩ ወዲ ተባዕታይ ካብ 5 ስጋዕ 10 ዓመት ክዓብየክን ዘለዎ። እምበር እዚኣ ትብልያ ዘለኺ ብባህርና ለባማት፣ ኦኬ፣ ለባማት ኢኽን ኣሕዋትና ደሓን። ዓሻ እውን የብልክንን። ልክዕ ኣለኺ ለባማት እንዲኽን፣ ግን እታ ነቲ ጉዳይ ዘምጻቶ ግን ከምኡ ኣይኮነትን። እሺ። ናተይ ከዓ ኣለክ ድል ዶ? ዋ፣ ግድን ተበላጺ እኳ ኣይትኾን። ኦኬ፣ ጽቡቕ። ኣነ ብዙሕ ግዜ ፍቕራዊ ህይወት ጀሚረ እየ። ይጅምር፣ የቋርጾ፣ ይጅምር፣ ተታሒዘ ቦታ ይኸይድ፣ ይጅምር፣ ብዙሕ ግዜ ኣይጠዓመኒ። ደሓር ግን ምስ ሓንቲ ጓል ጽቡቕ ቀጺልና ኔርና፣ ዳርጋ ቁሩብ ቀጺልና ኔርና። ግን ኣይተጠዓዓምናን። ዕድል ኣይገበርኩን። ዋ፣ ካብ ሓንቲ ሓሊፍካ እሞ ምምሕዳር ዶ ኣይሓዝካዮን ኢኻ ደሊኻ? ኣወዳት እኮ ስሱዓት እዮም። እንታይ መስልኪ? ናብራኣስ ከምዛ ትፈልጥያ እያ። ዕረፍቲ ተመጺኻ ንቦታኻ ተመለስ ኣይመጸካ። ኡፍ፣ ኣብኡ ዘሎ ሙቐት። በስመ ኣብ። ሓቅኻ እንዲኻ። ናብራ ውትድርና እንታይ ትፈልጦ ኣለዎ? ኣተኻ፣ ወጸኻ፣ ሓፍ በል፣ ኣብርኽ፣ እሰሮ፣ በጃኻ፣ እንታይ ትፈልጦ ኣለዎ? ኩሉ ስኢልካ እዩ። ኣታ ደንገር። እንታይ ኢኻ መራ ዓርኪ? ግን ክነግረካ መራ ነብሲ። ከም መሳርሕተይ መጠን ርእይቶይ ኩሉ ግዜ ንኸይትቕበል እየ። ኣነ ዝገርመኒ ኣብ ዝኾነ ይኹን ብጣውላ ይኹን ዋላ ብዕንጨይቲ ዝተሰርሐ ነገራት ዝኾነ ዓይነት ጥርሙዝ ኮፍ ኢሉ እንድሕር ኣስኽወኒንክዮ፣ ከምዚ ንጉስ ገለ ኮንካስ ኣብ ልዕለይ ኮፍ ትብል ገለ። ስማዕ ክነግረካ፣ ኣነ እዚ እኮ ደስ ኣይብለኒ። እዚ ጨብረቕረቕ እዚ። ኣታ ሰብ ተኾነሲ ርኢኻ ዋጭ ሕዝ ኣቢልካ ኢኻ። ጥራይ፣ ስዋ ርኢኻ፣ ኣንታ ብዓድና እኮ ክንደይ ሕትመት እዩ ዝወርድ። ኣንታ ከተዘክረኒ ቃል ዲኻ? እዚ ኣነ ደስ ኣይብለኒ፣ እዚ ሰቲኻ ጨብረቕረቕ ገለ መለ እዚ። በጃኻ ኢለካ። ኣንታ ብስምቶም ባህሊ ዝፈትዉ፣ ብስምቶም ዋንጫ ዝዘክሩሲ፣ እስኻትኩም እንታይ ትገብሩ መሲልካ? ነዚታት ኣኻኺብኩም ስልኩም ጨብራቕ ጨብራቕ ክትብሉ ትሓድሩ። ንሕና ግን ክንጻወት ከለና ኣብ ዳመርዓውቲ ኹን ኣብ ወፈራ ውዒልና ዋንጫና ሒዝና ርኢኻ። በጃኻ ኢለካ ከይተዘክረኒ እስቲ። ከሳይ መበሉኻ ኢለካ ኣለኹ፣ ክነረካ ግን። ኣዋ። ናብ ቁም ነገር መጽ። ዶሌ፣ እዚ እስኪ። ኣለኹ ማዕረ። ፊዘር። ሎማዓልቲ ንደሉ ማለት እዩ። መራ ዓርከይ፣ መሳርሕተይ፣ ኩሉ ነገር መማኽርተይ ምሳና ክዘናጋዕ ምስ በልኳ፣ ዝተሓጎሰቶ ክነግረካ ኣይክእልን እየ። ብሓቂ። የቐንየለይ። ግን ዋላ እሳ ጠማምታ ኣስፈትያትኒ እያ ትመስል። እ? ግን ክፈትዋ ድሕር ኮይነሲ፣ ቴዲ ዓርከይ እንታይ ክትከውን ነይርዋ? ክትቁነን ዶ ነይርዋ ሓቂ? ውሽ፣ ከምዛ ደቂ ዓድኻ ጋመ ተቆኒነ፣ ጀለብያ ገለ ገለ ገፈፍ ዘይብል ደሊኻኒ። ውሽ፣ ተዘጸልኒ። ኣታ፣ ሕጂ ክንቋየቕ ገለ ገለ ኣይኮናን መጺና። ድሓር ከኣ ምዝንጋዕ ሕራይ። ገለ ከምዚ እያ ሕጂ። ምዝንጋዕ ጽቡቕ እንድዩ፣ ግን እንተበዚሑ ጉድኣት እዩ ዝበዝሕ። ሓቂ እንድዩ። ከምኡታት እዩ ሓወይ ናተይ። እዋይ መርዓት ኬሽ። ምስ ዝመጸ ነገራት ዋላ እንዳ ቢራ ተወሰድኩኻ፣ እንዳ ጽማቕ ተወሰድኩኻ፣ እንዳ ፋታ ንዝረኸብካዮ ነገር ምኽሪ ክትህብ ገለምታት ከምኡ ኢኻ ትቃለስ። ኣነ ብጣዕሚ እዩ ዝገርመኒ፣ ክንዘናጋዕ ኢልካ ምጽኣ። ራይ፣ ራይ። ኣታ ራይ፣ ኣንታ መን? እንታይ ደኣ ክትገብርላ? ቴዲ፣ መስመር ድያ ግን ክትፍትን ጸኒሓ። መስመር እንታይ ኣብ ቦሎፎን እዩ ዝርከብ? ካልእ ትርጉም ግን ኣይኮነን፣ ንእሽተይ ከዕላ ድዩ? ክንዘናጋዕ መጺና፣ በቃ ምሳና ኾኒ። ቴዲ፣ ያረታ። መርዓቲ። ኢልካ ውጽኢት ስገም ምሕንፋፍ ጥራሕ ኣይኮነን፣ ተረዲእካኒ? ኣይትገልል። ምስኡ ዝኸይድ ከኣ ኣሎ። ጠፊእኩም ዶ? ኣሳዕስዑና። ዋይ፣ ጽብቕቲ ሓሳብ። ግን ኣነ ክነግረካ ዶ? እዚ ሲልካ፣ እዚ ከምዚ ኣይፈቱን። ተረዲእካ ኣለኻ? ሳዕስዒት ኣነ ከመይ ይፈቱ? ኩዳ ሓረግታ ድሕሪትን ቅድሚትን። እንዳ ተወደብካ፣ ቅድሚትን ድሕሪትን። ከምዚኣ ትፈቱ ኣነ። እዚ ጥውይ፣ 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 እዚ ኣነ ይፈቱ። እስከ ስማዕ፣ ሓንሳብ። ስቕ ኢልካ ንስኻ ኩዳ፣ ኩዳ፣ ኩዳ ጽቡቕ እንድዩ። ኩዳ ዓረዛ ጽቡቕ እንድዩ፣ ባህልና ጽቡቕ እዩ። ግን ግዜን ቦታን ከኣ ሓልወሉ፣ ተረዲእካኒ? ሕጂ ንስኻ ሓንሳብ ሓፍ ሓፍ ኣይትበል። ዝኣዘዝናዮ ደርፊ ኣሎ፣ ንዑ ንስዕስዕ። ከምዚ ስቕ ኢልካ ንቕድሚት ትኸይድ፣ ንድሕሪት ትመጽእ፣ ናብዚ ትጥወ እሞ ናብዚ ኸኣ ትምለስ። ባቡር ዲኻ ንስኻ? ንቕድሚት ኬድካስ ከይተጠወኻ ኣብኡ ከለኻ ንድሕሪት ትምለስ። ኩዳ ዓረዛ ወላ ግበሩልና ክንብሎም ዲና? ግን ዝኣዘዝናዮ ደርፊ ኣሎ፣ ንዑ ንስዕስዕ። ኩዳ ዓረዛ ገለ ንገብር ተኾይና ኸኣ ግቦ ክልተ ቢራ ኸኣ ትወስኽ። ኣይከፍልኒ፣ ኣይስዕስዕኒ። ንስዕስዕ። ደሊ። ና። ና። እቶ! እቶ! ቅስነይ። እወይ፣ ኣነ ትጥፋእ። ሶሪ፣ ማዕረ ሰላም ዶ ንቀና? ቅኒ፣ ቅኒ፣ ንቀና። ጠፊእና ንናሳብ። ኣቲ መሓዛይ፣ ክንደይ ክጽብቕ ዳዩ እዚ ገዛ። ብቐዳማይ ክነግረኪ እናበልኩ፣ ምስቲ ሰብ ዝነበሮ ከይደ ነገርኩኺ። ክጽብቕ። ኣቲ ስቕ እስከ በሊ፣ ገዛ ዶ በልኪ? ኣነስ እንታይ ከም ዝገብረሉ ጠፊኡኒ ዘሎ። ሳሚ እኮ እዩ ጥዕይ ዝበለ ገዛ ሪኢኹም ተኻረዩልና። መን እዩ ሳምሪ? ኣይትፈልጥን ዲኺ? ሓውን እምነተይ። ወርሒ ወርሒ ባዕለይ ኣለኹልኩም ኢላ ተባሂልና መሓዛይ መዓረይ። ብሓቂ በሊ። እምነተይ ከኣ ከምዛ ትፈልጥዮ ንገዛይ ንሓዳረይ ክብል መዓት እዩ ሳሎንን ገለን ግዝእዝእ ኣቢሉ። ከብድኻ ሓምሊ ምልኣዮ፣ ዝባንካ ከኣ ወዲ ኣቦይ ረኣዮ እዩ። ይገርመኪ እዩ። ኣነ ከኣ ብጃ ሂብናኪ ክዳንካን ገዛኻ ምጽፋፍ ብጣዕሚ እየ ዝፈቱ። ዋላ እንዳ ሞትካ መቓብርካ ይጽፈፍካ ከማን ዝበሃል። ሓቅኺ እንዲኺ መሓዛይ። ጽፍፍቲ እንዲኺ ከኣ መሓዛይ መዓረይ። Thank you። ኣቲ፣ እቲ ግናይ ሰብኣይኪ ዝገበረኒ? እወ፣ ኣቲ እንታይ ጌርኪ? ደዊሉ ሻሂ ክስተይ ክብለኒ። ጓል ገርህ ልባ ጠበልበል እናበልኩ መጸልኪ። ርእይ ተበልኩስ ምስ ዓርኩ ኮፍ ኢሉ ይጸንሓኒ። እውይ፣ ኣቲ እምነተይ ኮኑ ሰብ ክሕሾ ክብል ሕማቕ ዝበሃል ኣይሓስብን እዩ። ዋ፣ ኣቲ ሳምሪ፣ መን ሰብኣይ ክንከ ይብለኪ ዳ? ኣቲ ሓቀ፣ ደሓር ከ እንታይ ገበርኩም? ኣነን ባህግን ክነዕልል ልፍ ክንብል ብኣገሩ ሽርብ ኣይነገረክን ድዩ? ዋይ፣ ንስኺ ኸኣ እምነተይ ደኣ መኣስ ዝወዓለን ዝገበሮን ይነግር ኮይኑ። ምዃኑ እኮ ሓቂ እዩ። ዝጠቅም ዘይጠቅም ሒዝካ ናብ ሰበይቲ። ኣንቲ ቀጽሊ እስከ፣ ደሓር ከ እንታይ ገበርኩም ምስ ባህጊ? ዋ፣ ኣቲ ሳምረ፣ እንታይ ደኣ? ስኢልካዮ፣ ናይ ወዳዶ ጠፊእኪ? ሃተፍተፊ በጃኺ ኢለኪ። ሃተፍተፊ። ወስነይ፣ ባህጊ ብክልተ ኢድካ ዘይተልዕሎ ሓፍ ዘይብል ሰብ እዩ። ምሳና ካብ ዝላለ ድሮ 2 ዓመት ገይሩ ኣሎ። ዋላ ነዛ ክዛረብ እኳ እዩ ዘይስርና። ከምዚኦም ዓይነት ሰብ እንተረኺብካሲ ልግብ ምባል ኣይትሕመቒ፣ ኣይተባርርዮም መዓረይ። እሱ ደኣ ክኸውን ይኽእል እዩ። ግን ሳምሪ ኣብዚ ሕጂ ግዜ ከምኡ ክትሓስብ ብጣዕሚ እዩ ዝኸብደካ። ዋ፣ ወስነይ፣ ቀርኒ ዶ ክትወፂ ደሊኺ? መሓዛይካ? ካብዚ ንላዕሊ ደኣ ኣነ እሞ እንታይ ክብለኪ ኢለ? ልብኺ ዓቢ ባዕልኺ እምበር፣ ወስነይ መዓረይ፣ ብቐሊሉ ተረከብቲ ኣይኮኑን በዓል ባህግስ። እንታይ ደኣ እዛ ዓይንኻ ደኣ? ዋይ፣ ኣታ ሎማዓንቲ ሕማቕ ሓዲረ በጃኻ ኢለካ ድቃስ የብለይ ሓዲረ፣ ኮፍ ኢለ ሓዲረ። ዋይ፣ እንታይ ተረኽበ? እዛ ቆልዓ ከጸለኒ እያ። ብግቡእ እንተ ደቂሱ ጥራይ እዩ ብግቡእ ወፊሩ ክኣቱ ዝኽእል። ግን እንታይ ትኾን ኣላ? ርዳእካ ኣሎ ድዩ? እንድዒ፣ ዋላ ርዳእኒ የለን። እዛ ቆልዓ በቃ እሞ ከምዚ ክስታይ ኮንካ፣ ከምዞም ጀመርቲ ኮንካ፣ ፍቕሪ ዕዉር ኣሚነ ክትብል ጀሚርካ ማለት እዩ። ተወራዘ። ዘይወረዶ ሰብ ክወራዘ ግድነት እዩ። ኣነ እዚ እኮ ምውርዘይ ኣይኮነን እኮ። እንታይ ደኣ? ምውርዘይ ኣይኮነን እዚ። ኣነስ እንታይ ንምባል ኢኹም ኢለካ ሙዚቃ? ደቂ ኣንስትዮ እንተ ደኣ ከም ዘፍቀርካየን ፈሊጠን፣ በቃ ስልብጥ እየን ዝብላኻ። ንፈልጠን ኢና ኸኣ። ትበል። እሰን ዝምዝምዛኻ ግዜ እንተ ደኣ ረኺበን፣ ኣብ ቅድሚኤን ክትበኽየለን እየን ዝደልያ። ዋላ ተጸልም። ኣበይ እሞ ወሸለ ሕራይ ኢላትንስ፣ ከጻጸል ኢላትንስ ረኺበዮ። ዕብድ ብድ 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 ተብለን ጥዑም ናታ። እሞ ካብዚ ኩሉሲ ዘይንድውል እንታይ ጸገም ኣለዎ? ኣታ እንታይ እሞ? እቲ ጸገም እንታይ ድዩ? ዋላ ረኺበያ ኣብቲ ቅድመይ ኮፍ ምስ በለት እኮ ደው፣ ዓንዲ ጨው ተጻዒነ እኮ ደው ኢላ። በቲ ሓደ ሓቅኻ እንዲኻ፣ ፍቕሪ ነብሱ ዝኸኣለ ሕማም እዩ። ግን እንታይ ጸገም ኣለዎ? ንብለላ? ኣይትፍራሕ። ንብለላ እንታይ ደኣ እሞ፣ ክላ፣ ገለ ከምጻልያ ስኻ። ሰላም መዓልቲ ውዒለ ከይሰርሕ ከኣ ሕጂ ምሉእ መዓልቲ ኣብ ናታ ሓሳብ ከበል ትሃርም ኣላ። ሄሎ ቅሳነት፣ ሰላም ዲኺ? ሄሎ፣ ኣምላኽ ይመስገን። ዋላ ኣይፈለጥኩኻን። ባህጊ እየ፣ ባህጊ። ባህጊ? ባህጊ ዓርከ እምነት እየ። እውይ፣ ባህጊ ሓወይ፣ ሶሪ፣ ኣይፈለጥኩኻን ጸኒሐ። ሰላም ድዩ? ከመይ ቀኒኻኸ? ኣምላኽ ይመስገን፣ ደሓን ኢና። እግዚኣብሔር ይመስገን፣ ጽቡቕ። ዋ፣ ጠፊእኪ እኮ ጠፊእኪ። ኣለኹ፣ ኣይጠፋእኹን። ናፍቑኒ ኢለ፣ ግን ናፍቐኒ ደኣ እምበር ስኢነ። ዋ፣ ናፊቕናክስ ደዊልና እኮ። ይኣምነለይ። ሎማዓንቲ ተተራኸብና ከመይ? ሻሂ መስተኹኺ? ባህጊ ሓወይ፣ ጽቡቕ ነይሩ፣ ግን ከይትግረም፣ ንግሆ ምስ ወጸኹ ሕጂ እየ ደኣ ኣቱ ደለኹ ንገዛ። ዋ፣ ናይ ደሓን? እንታይ ድውጻእ ረኺብኪ ደኣ ጓለይ? እንታይ ደሓን ኣሎ ኢልካ ኢኻ ምዘም ጠላፎ? ጓሎሞይ ካብ ካናዳ ጥልፊ ለኣኽለይ ኢላትኒ። ንሳቶም ብሎሚ ጽባሕ ደንግዮምኒ፣ ንሳ ኸኣ ሃዊኻትኒ። ኦኬ። ዋይ፣ እዚኣቶም ንኣኹም እንድዮም መታለልቲ እኒኦም። ዋ፣ ክላ፣ እቶም ደገም በጃኺ ኢለኪ። እሞ መዓዝ ደኣ ይኹነልና? እውይ፣ ባህጊ ሓወይ ኣይትሕስወኒ። ጽባሕ ናይ ሓደ መሓዛይ ልደት ኣለኒ። እዛ ናምበር ናትካ እያ ሓቀይ? ባዕለይ መደብ ሰሪዐ እየ ተደወልኩልካ፣ ከመይ ይሓይሽ? ሕራይ፣ እሺ። ኦኬ፣ ባይ። እንታይ ኢላትካ? ኣታ እንድሕላ ናይ መሓዛይ ኣለኒ ዶ ገምታ ዶ ኢላ። ጸገም ኣለዎም። ሎሚ ተራኸብኩም፣ ጽባሕ ኣሎ፣ ድሕሪ ጽባሕ ኣሎ። ኣይጨነቐ ድራር። ጸገም ኣለዎ፣ ኦምሌት። መሓዛይ እኮ ኢላትኒ። ዋ፣ እንታይ ጸገም ኣለዎ እዚ ደኣ? ጸገም የብሉን። መሓዛይ እኮ ኢላትኒ። ኣየ ብሓቂ ዓርከይ፣ ጓል፣ ወዲ፣ መሓዛ ክህልዋ የብሉን ማለት ድዩ? ጓል ይግበረለይ ዝዓርከይ። ስማዕ፣ እንድዒ። ሓደ ክተስተብህለሉ ዘለካ ነገር ኣሎ። እዛ ጓል እዚኣ ሰብ ምዃና ኣይትረስዕ። ሕራይ ክትብለካ ትኽእል እያ፣ እምቢ እውን ክትብለካ ትኽእል እያ። ስለዚ ነዚ ኩሉ እዚ ኣብ ግምት የእቲኻ ተጓዓዝ። ዋ፣ እምነት፣ እቲ ኣፍካ እንታይ እዩ? እውነት እብለካ ኣለኹ፣ ኣነ ከልቢ ሽነሉ ምበልኩኻ ነይረ። ትብል ኢኻ እሱ፣ ዘይትብል ኣይኮነን። ምኽንያቱ ሕጂ ኣነ ከምዚ ንዓኻ ኦፖዝ ዝገብረካ ዘለኹ ወይ ዝቃወመካ ዘለኹ ኮይኑ ተሰሚዑካ ክኸውን ይኽእል እዩ። ኣነ እኮ ዝብለካ ዘለኹ፣ ንሕና ኩሉ እቲ ዝከኣለና ነገር ክንገብር ኢና። ኣጋጣሚ ኮይኑ ግን እዛ ጓል እዚኣ ዓርኪ ኣለና ክትብል ትኽእል ወይ መደበይ ኣይኮነን ክትብል ትኽእል። ስለዚ ንኹሉ ኣብ ግምታት ኣእቲኻ ክትከይድ ትኽእል ኣለካ። ንሕና ጽቡቕ ጥራይ ኢና ክንሓስብ። ንስኻ ኸኣ ጽቡቕ ጥራይ ኢኻ ክትሓስብ። እዚ ክኸውን ኣይክእልን እዩ ገለገለ ዝበሃል ኮሚካ ተስፋ ኣይትቑረጸኒ። ወዲ፣ ንኺድ፣ ንኺድ ኣብትና። ኣብትና ስራሕ፣ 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 ንቶ ስራሕ። እዚ ክዳውንቲ በታቲንኪዮ። ብትንትን ይበል። ሳምሪ፣ ትብልዮ ዘለኺ ፈሊጥኪ ክትዛረቢ ኣለኺ? እንታይ ሓድሽ ነገር ኣሎ? መን ኢኻ ግን ንስኻ? ኣነ ሓንቲ ሓውላ ኣምሰሉ ኢኻ። ኣገባብ ግበር፣ ሕራይ? ኣገባብ ግበር ተዛረቢ። ትዛረቢ ፈሊጥኪ ምዝራብ ይሕሸኪ። ኣገባብ ግበር ኸኣ ኢልካኒ? እንታይ እዚ? እዚስ እንታይ እዩ? እንታይ እሞ እዚ? ኣብዚ ጽንሒ። ዋ። ዋ። እንታይ እዩ ኢልካኒ? ጸኒሕኒ። እዚ ኣብ ጁባይ ክጸንሓኪ ኣይክእልን እዩ። ኣነ ኣብ ጁባይ ክሕዞ ኣይክእልን እየ። ሳምሪ ኣይትጋገዪ፣ ሕራይ? እምነት። ጽቡቕ ጌርካኒ። እምነተይ ሴርካዮ። እምነተይ በቃ ኣጉዲልካዮ። ኣነ ኣብ ልዕሌኻ ከምዚ ዓይነት ነገር ሒዝካ ክትከይድ ፍጹም ኣይጽበዮን እየ። ኣታ እምነተይ ኣነ እንታይ ኣጉዲለ ድየ? ወይስ ከምኡ እዩ ዝግብኣኒ ኮይኑ? ካበይ እዩ መጺኡ እዚ ኩሉ ሓድሽ ባህሪ? እሞ ኸኣ ሃንደበት። በጃኺ፣ በጃኺ፣ ዘይኮነ ነገር ኣይትዛረቢ። ዜደይ፣ እንታይ ደኣ ከም ጓና ኢልካ ስድድ ኣቢልካለይ ኮፍ ትብል? ስዒምካ ኮፍ ደይ ትብል? እዋይ ዴሉየስ፣ ሎሚ ሎምስ ምስ ዝተፈጸሙ ንኣሽቱ ነገራት በቃ ክተስተብህሊ ዝኾንኪ። ዜደይ፣ እዚ እኮ ምስትብሃል ገለ ኣይኮነን። ማለት ርኢኽኒ ኢኺ ከመይ ኢለ መጽየ ትደሉ? ብማይን ብገለን እናተጨፍጨፍኩ ንዓኺ ኢለ መጽየ ስቕ ኢልኪ ንስኺ ኸኣ ዘይኮነ ነገር ሒዝኪ ምኒን ትብሊ። ባዕ፣ ባዕ። እሱስ እሞ ሓቅኻ መዓረይ። ግን ሰላም ትፈልጣ ዶ? ሰላም፣ ሰላም፣ ክንደይ ሰላም እሞ፣ ሰላም፣ ሰላም እስጢፋኖስ፣ ሰላም ኪዳነ፣ ሰላም ሃይለ፣ ሰላም ኤርምያስ፣ ሰላም። እዋ፣ ክንደይ ሰላም ዲኻ ትፈልጥ? እዚኣ ትፈልጣ ዶ? ኦኬ። ዋይ ዴሉስ፣ ካብ ዝገርመኪ ኩሉ ግዜ ንደሊተይስ መዓስ እየ ዘላልያ፣ መዓስ እየ ዘራኽባ፣ ገለገለ እናበልኩ እየ። ዝያዳ እሞ ቤተሰብ፣ ቀረባ ቤተሰብ። እሞ ቤተሰብ ከገለ ስለ ዝኾነት እያ ኣብ ጎደና ሓቂፍካ ገለ ሸነን እንዳበልካ ትኸይድ ነይርካ ማለት እዩ። ኖ፣ ኖ። ማለት ኣብ ጎደና ርኢኽኒ ክትኮኒ ትኽእሊ እንዲኺ፣ ክትርእይኒ ከለኺ ግን ብስራሕ እዩ። ማለት ኣነ ቀዲመ እየ መፂአ ናብዛ ዓዲ መጀመርታ ነገር። ሻለኪ ገዛ ከተሓሕዛ፣ ንብረት ክንገዛዝእ፣ ገለ ወፂና ንኸውን ኢና። ብኸምኡ ርኢኽኒ ክትኮኒ ትኽእሊ ኢኺ። እስከ ኸረይ ብምንታይ ቤተሰብ ኮይና? ማለት ሲ፣ ንሰብኣይ ሲስተረይ ሓው ኣሎ ቢንያም ዝበሃል ኣብ ጀርመን ዝቕመጥ፣ ንዕኡ ሰበይቱ ሓፍቱ እያ። ምሽ ኣለኪ፣ በዚ ኸይድካ፣ በቲ መጺኻ ገለ ትራኸብ ኢኻ ብስጋ። እዞም ዓዲ መጋነኛ ድዮም ዝብሉ? ብቦሌ መጺኻ፣ ካብ ኣራብሳ መጺኻ፣ ብሳሪስ መጺኻ፣ ምሽ ከምዚ ኣብ መጋነኛ ገለ ትራኸብ? ንሕና ኸኣ በቃ ዜርካ ዜርካስ እቲ ምርኻብስ ኣይተርፍን፣ ምሽ ኣለኪ? ቤተሰብ። ከምኡ ኸኣ ዝኻ ጽንሕ። ዋይ! እንኳዕ ጥራሕ ማይ ውዒ ኣይኮነን። ሻሂ እንደሞ ክኸውን ነይርዎ ደሓን። በሊ ከርእየኪ ኣነ ኣይኮንኩን። እው! ሎማዓንቲ ንምንታይ ቆፂረካ ተረዲእካ ክኸውን ተስፋ እገብር። ኣይተረዳእንን። እተን ደቂ ኣንስትዮ እንዳተረዳእክን ከም ዘይተረዳእክን እየን። ኖ፣ ከምኡ ማለት ዘይኮነ ስለ ዘይተረዳእኒ እኮ እዩ። ሎማዓንቲ መቑፀሪየይ ምኽንያት ከም ዘፍቅረክን ከም ዝፈትወክን ተረዲእክን። ማለተይሲ ከምዚ ንዙረት ንኻልእ ገለ ዘይኮነስ በቃ መናብርቲ ክንከውን። እሱ ጽቡቕ ኣለኻ። ግን ኣብዚ ግዜ እዚ ከምኡ ትሓስብ ኣይበገካን እዩ። እንታይ ጸገም? ጸገም ዳ የብሉን። ግን መጀመርታ ኣነ ካብ ተጸባይነት ክድሕን ኣለኒ። ዳኒ፣ ግን ቀሱ፣ ኣነ ሓንቲ ቃል ዳኣ ከም ትደልዮ ጸገም። ባህጊ፣ ኣነ እንተኾነ ትኸውን እምቲ ሓፍቲ ክኾነልካ እየ። ኣብ ዝሓለፈ ርክብና ናይ ደገ መደብ ከም ዘይብልካ ነጊርካኒ ነይርካ። ይርዳእኒ። ቀዳማይ ኢለኪ ነይረ። ግን ሽዑ ስለ ዝበልኩ ብኡ ቃለይ ደሪቑ ይተርፍ ማለት ኣይኮነን። ኩሉ ግዜ እኮ ኣብ ናብራ ናይ ክልቴኻ ሓሳብ እምበር ናይ በይንኻ ሓሳብ ኣይኮነን ዝኸውን። ስለዚ በቲ ናትኪ ሓሳብ ተረዳዲኤ ንኣሕዋተይ እውን ግሩፕ ፋይቭ ጌርኩም ኣውፁና ኢለ ዘይንኸደሉ ኣብነት የለን። ስለዚ በዚ ትጠራጠር ጸገም የብሉን። ኣነ ግን ኣሕዋት እንኾን ደስ ምበለኒ። ንምንታይ ሓፍቲ ክንዲ ኩሉ ትኾነ ሓፍቲ ክኾነልካ እየ። እወ ይርዳእኒ እዩ። ሕውነት ልዕሊ ኩሉ ምዃኑ ጽቡቕ። ግን እንታይ መሲልኪ? ዋላ ፍቕሪ እንድሕር ኣቲኻ እውን እኮ እቲ ሕውነት ይጠፍእ ማለት ኣይኮነን። እንደገና እኮ ቦትኡ እዩ ዘሎ። ናህካ ሓወይ፣ ግዜ ከይዱ ሰብ ኣለኒ ገዛ፣ ቀልጢፍና ንኺድ ገዛ ክንምለስ። ዘይንዕልል ሓንሳብ። ሰብ ኣሎ ገዛ ጽቡቕ። እንታይ ዳ ሎማዓንቲ ዳ ምስኣ ውዒልካ ከለኻስ ኣክንዲ ትሕጎስ ገጽካስ ጸጎጎ ጌርካዮ። ዋዕ፣ በጃኻ ኢለ ተረጋገኒ ይበል። ባህጊ ዓርከይ። ኣቤት። ኣነ ሓንቲ ኩሉ ግዜ ትገርመኒ ነገር ኣላ እንድዒ። እንታይ እያ እታ ትገርመኒ መሲልካ? ከምቲ መጀመርያ ክንፋቐር ከለና ኣብ ገገዛናስ ዋላ እቲ ሓዳር ኣብ ገገዛና ተዝኾንስ መቐረቱ ወይ ምጎደለ እኳ ይስማዕ። ኣታ እዚኣተን ተኣኪበን ብምሉአን ከም ሳምሪ ይኮና እየን። ኩሉ ሰብ ነናቱ ብልጫ ኣለዎ። ሳምሪ ብገለ ትበልጸን፣ ንሳተን ከኣ ብገለ በልጻ እንድዩ። ከምኡ ከኣ ኩሉ ሰብ ሓደ ክኸውን ኣብ ጠባዩ፣ ኣብ ኣነባብርኡ ተሓስቦ ክኸውን ኣይክእልን እዩ። ስለዚ ዓርኩ ከኣ ምውሕሓጥ እዩ። ስማዕ እንዶ ባህጊ። ከይተዛረብዋ፣ ትማል ከዳ እንታይ ኢኻ ኮንካ? ጠርጢረካ እኮ እየ። ኣይ፣ ኣሳክት በጃኻ ኢለካ። ኣታ ብገለ እንድያ ኣብ ጁባይ መን ከም ዘእተወለይስ ማስቲካ ጸኒሓ ኣብ ጁባይ በጃኻ ኢለካ። ማስቲካ? እንታይ ማስቲካ እንታይ? ማስቲካ ድማ ዘይትበልዖ እሞ እንታይ ማስቲካ? ኣረ፣ ባህጊ ተኾንካ ኸኣ፣ እዚ ኖርማል ማስቲካ ኣይኮነን። ኮንዶም እኮ ኣብ ጁባይ ጸኒሑ። በዓል ሓዳር ኮይኑ ኮንዶም ኣብ ጁቡ ክጸንሕ? እንታይ? እንታይ ኢልካ? ይገርመካ እዩ። ዋ፣ እሞ ሓቃ እንድያ ደኣ እሞ ክጽለል። ተዛረብላ፣ ትሕዞን ትጭብጦን ጠፊእዋ። የጸልል እንድዩ እሞ እንታ እምነት ዓርከይ እዚ። እሞ እንታይ ጌርካ ደኣ? እንታይ እሞ ክብላ እየ? ክረዳእ ኢለ ፈቲነ፣ ግን ክትርዳእኒ ኣይከኣለትን። ዝሓዘት ሒዛ ብኽያት እዩ። ዋ፣ ሓቃ ግን ቀሺንካ ረዳእያ በጃኻ ኢለካ እዚኣ ደኣ ብዋ፣ ምን ደኣ ትይካ? ኣታ እንታይ እሞ ንብል ኢና? ካብቶም ኣብታ ሓደ ስራሕ ዘለና ሓሊፉ ከእትዋ ዝኽእል ሰብ የለን። ኣብኣ ዘለና ኢና ተሓተቲ። ኣታ ድዕለ ዲኣን እኳ እዚ ቴዲ እየ ዝጥርጥሮ፣ ሎቕማፅ ድዩ እሱ? ዝእመን ሰብ ኣይኮነን፣ ሎቕማፅ። ንስኸ ኣይኮነ ይተረፍኒ፣ ግን እስከ ቀስ ኢልና ንሪኦ ኢና ባይዘወይ። ክላ። እስከ ተኽኢልካሲ ዳስና እሞ። ተኽኢልካ መፂኻ ዘራርባ። ኖ፣ ደሓን፣ ባዕለይ ክዛረባ እየ። ባዕለይ ከራስነኪ ኢለ እቲ ገለገለ ክብል እየ። ተሰሚዓትካ እምበር ሳልስቲ ጌርና። ዋ! ኦ፣ ንዓና። ሰብ ተቓቲሎም ከማን ይቕረ እዮም ዝበሃሉ። ኣብ ጅባይ ክሳብ ዝጸንሐ ከምዚ እዩ፣ ከምዚ እዩ ተኢልካ ክትኣምነኒ ኣይትኽእልን። በቃ ይቕረ፣ ይቕረ ይበለና፣ ኣይ ሰምረ። ሓጢኣቱ እኳ ስጉስ ንስኻ እሞ መኣስ ጌጋኻ ኣሚንካሉ? ኣነስ እዚ ጅባይ ክእቶ ኣይክእልን እየ እኮ ኢኻ ኢልካኒ። ስምዕኒ ሰምሪ፣ በቃ ናይ ዝሓለፈ ሓሊፉ እንድዩ፣ ይኣክለች፣ ሕራይ ከም ቀደምና ምዃን ሓይሽ። እንታይ ከ ክገብር? ዕድልካ ርገም፣ ዕድልካ መርቕ ተባሂሉ እንድዩ። ሳምሪ፣ ምስ ዕድል ምምራቕ ምስ ርጋም ኣይትሕሰቢ። ሳምሪ፣ ቀደም። ላላ፣ ኢደይ ቆሪፀ ነይረ ዓርከይ፣ ትሪኦ ሰራሕኩ፣ ቴዲ ስሊ ትሪኦ። በይነ እኮ ሰራሕኩ። ኣይሰማዓን እምበር፣ ቴዲ! ኣታ፣ እንታይ ደኣ? ቻው፣ ቻው፣ ቻው። ኢታ ደንጊና ዶ? ሶሪ። ምሳሕ ሎማዓንቲ ቢምቦም ባክስ ኢና ንገብር። ዋይ፣ ሰለስቲኹም ዲኹም? ኣነ የለኹላ። ንስኻትኩም ምሳሕ ምሳሕ ኣይትበሉ በጃኹም። ንዓና ዓምናታ ዝፍክራ ዘሎ ኣተግብራ በጃኻ። መን እዩ ሓሳዊ፣ መን እዩ ሓቀኛ ክትፈልጥ እኮ ኢለካ። ቴድሮስ ግደፈና። ቤት ገድፈና፣ እንታይ ገድፈና? እታ ዝፈከራ ነገርሲ፣ እታ ሓቅስ ክፈልጣ ክኽእል ኣለዎ። ይፈለጥ። ግደፍ። ኣይስከፍን፣ ይፈለጥ፣ ይፍለጥ ኣሎ። ግደፍ። ኣታ ወዲ ስምዓኒ። ክንዲ ብጹሕ ውላድካ ኣይትምሓል እዩ። ተባሂሉ። ክንዲ ብጹሕ ውላድካ ዘይምሓል ኮይኑ፣ ኣነ ጸገም የብለይ፣ ገብሮ ኸይዱ። ኣብ ህይወት ኣነ እምንቲ ኣላ፣ ገምታት ገሊላ ኣይኣምንን። መን መን ፈሪሕካ ዳ ገዲፍካ? ንሑ ይስዕብ ነገር የለን። ኣነ ተኣማሚነ። ምርግጋጽ እኮ እያ እዚኣ። ይቕረታ ኣብ መንጎ ከይኣትወኩም እምበር፣ ከምዚ እግዚኣብሔር ዘይትፈቱኒ ዝብል፣ እኔ እንደበልኩ ንምንታይ ክትፈታተኑ? ኖ፣ ንስኹም እንደበሉ ንስኻ። መርሃዊ፣ እዚ እኮ ንእግዚኣብሔር ምፍታን ኣይኮነን። ንሰብ ምፍታንሲ ንእግዚኣብሔር ምፍታን ጌርካ ኣይትሰዶ። ኣነ ብነብሰይን ብሰበይተይን ይተኣማመን። ክትገብሮ ደሊኻ፣ ክትገብሮ ደሊኻ፣ ትፍትን ደሊኻ፣ ፈትን። ቴዲ ሓንቲ ነገር እንድሕር ኣስሚዕካዮ፣ ንዓ ኣብ ጫፍ ከየብጽሓ ስለ ዘይቀስን፣ ኣብ ጫፍ ኣብጽሓሉ፣ ሽዑ ክድቅስ። እምነት፣ እቲ ድሕሪኡ ዝስዕብ እየ ገጽ። ገዛና ፈሊጥካ። ያርእየና በጃኻ፣ ዓምና እዚ ያርእየና በጃኻ። በቃ፣ ቀጢልኩም ስራሕ ክፈቱ። ጸገም ዳኒ፣ ላሽሚ ትግበር። በቃ፣ ኣተግብሮ ጥራሕ፣ ከሐጉሰካ እየ ብዛዕባ ስራሕ። ናባይ ግደፎ፣ ሓላፍነት። ብሓቂ ክብለካ ኣለኹ። ምሳሕ ሕጂ ኣነ እየ ምሳሕ። ምኽንያቱ ብክልተ ነገር ኣነ ይውጻእ። በዚ ክፍትን ኸይድ ኣሎ፣ ምስ ፈቲኑ ምስ መጸ፣ ኣርባዕተ ሓሙሽተ መዓልቲ ከምስሓ እኮ እያ። ኣነ እኮ እቲ ሓቂ ክፍለጥ ዝኸፈልክዎ መስዋእቲ፣ እቲ ናተይ ከም ምሳሕ መውሰድዎ፣ ንስኻ ደሓን ከምታ ዝበልኩኻ እንዳ ምሳሕ ግን ንስኻ ኢኻ። ንእቶም መድሓን ዝኸፈለ ከፍሎ እየ። እንዲያሞ ጥራሕ። ህይወተይ ብፍቕርኺ ርዒሙ፣ ምንባረይ ኣብ ሕቕፍኺ ትጣዕሙ። ኣነ ድየ ወራሲ ልብኺ፣ መሓዛዩ ሰብ ክዝኾነኪ። ከመይ ውዒልኪ? ባህጊ ከመይ ውዒልካ? ደሓን ዶ? ደሓን ዶ? ሰላም ድዩ? ሰላም ድዩ? ከመይ ቀና? ደሓን። እንታይ ደኣ በይንኻ መጺኻ? ደንጉየዮም እኮ እየ ክብል ጸኒሐ። እዋ፣ ኣነ እውን ከይትመጺ ኢለ እኮ እየ ከይትደኽሚ ናብ ቀልጢፈ መጺአኪ። ጽቡቅ ጌርካ፣ ጽቡቅ ጌርካ። በል ምሳሕ ቀርብ። ኖ፣ ኖ፣ ኮፍ በሊ። በሊና ኮይና መጺና ሕጂ። ኣብኡ ኮይና ተኣኻኺብና ምስቶም መሳርሕትናሲ እምነት፣ ኣነ፣ እቶም ክልተ ቆልዑ ዘለዉ ገለ ተኣኻኺብና በሊና ኢና መጺና። ኣጋጣሚ ንእሽተይ ስራሕ ሰጋተንና እኳ ንኸይዶም። ኮይኑካ ሓንቲ መዓልቲ እዛ ማንጎይ ከይጠዓምካያ ጸጊበ፣ ጸጊበ። እንታይ ሒዝካ ማንጎይ ዘይብልዕ? ዘይበልዕ እንታይ ክንደይ ኩላሶ፣ ኣነ ዝሕዞ ኩላሶ እኮ ን10 ሰባት እዩ። እሳስ ሓቅኻ። ክንገብር እባ፣ ሲና ኣለኻ ክንብል። እሺ፣ ጥራይ ኮፍ በሊ። ሓንቲ ነገር እንድያ ክትሕግዘኒ ደልየ ነይረ። ዝኽእሎ ጥራይ ይኹን እምበር ጸገም የለን። ትኽእሊ ኢኺ። እወ፣ ልዕሊ ዓቕምና ሰብ ይሕተተና ደኣ። እግዚኣብሔር ይመስገን። ዝኽእሎ ጥራይ ይሕተተና። ጸገም የለን። ባህጊ። ሳምሪ፣ ኣነ ብጣዕሚ እየ ዝፈትወኪ። ባህጊ፣ እንታይ ትዛረብ ኣለኻ? ይርድኣኒ እዩ። ሃንደበት ክኾነኪ ይኽእል እዩ። ኣነ ግን ብጣዕሚ እየ ዝፈትወክን ዘፍቅረክን ሳምሪ። ፕሊስ ተረድእኒ። ዋ፣ ባህጊ፣ እንታይ ትዛረብ ኣለኻ? እምበርከ ጥዑይ ዲኻ? ኣነ እኮ ሰይቲ እምነት እየ። ኣነ እኮ በዓልቲ ሓዳር እየ። ስለምንታይ ብገንዘብ ጌርካ ንዓይ ትፍትነኒ ኣለኻ? ናበይ ትኸዲ ኣለኺ? ትወጺ ኣለኺ? ይወጽእ እወ፣ ይወጽእ እወ። ኣይትጋገዪ። ሕጂ ዋላ ኡይ እንተልኪ ስለ ዝለመደ እዩ እምበር፣ ሓቃ እያ ዓሚጽዋ እዩ፣ ሓቃ እያ ተበዲለ እያ ዝብለኪ ሰብ የለን። ብጀካ ጌራቶ ካልእ ዝብለኪ ሰብ የለን። ወጺኺ፣ ወጺኺ፣ ወጺኺ የለን። እንታይ ትኸውን ኣለኻ ሎማዓንቲ? ኣነ ክርድኣኒ ኣይከኣለን። ስለ ዝፈትወኪ። ፍቕርኺ ንዓይ ከምኡ ዝገበረኒ ዘሎ ሳምሪ። እንታይ ፍቕርኺ እዩ ትብለኒሲ? ኣነ እኮ በዓልቲ ሓዳር እየ። ፈልጥ። ኣነስ ንእምነትስ በድልዮ፣ ጥለምዮ እኮ ኢኻ ትብለኒ ዘለኻ። ሳምሪ፣ ንስኺ ከም ትፈትውኒ እኮ እፈልጥ እየ። ኩሉ ግዜ ጣምታኺ፣ ኣካይዳኺ ክርኢ ከለኹ እኮ ከም ትፈትውኒ እየ ዝፈልጥ። ባህጊ፣ ትዛረቦ ዘለኻ በጃኻ ኢልና ከመልሰሉ። ትላገጽ እንተሊኻ ኣነ ይላገጽ እየ ዘለኹ በለኒ። ኣነ ክኣምነካ ኣይከኣልኩን ትዛረቦ ዘለኻ ዘረባ። ሳምሪ፣ ኣነ ብዝገብሮ ነገር ተላጊጸ ኣይፈልጥን እየ። ዝዛረበኪ ዘለኹ ናይ ብልበይ እየ። ስለዚ ሕጂ ኣይትጋገዪ። ዝኾነ ነገር ጌርኪ ናብ ትበጽሕዮ ነገር የለን። ኩሉ ነገር ብናትኪ ጌጋ ጥራይ ክድመር። ስለዚ እዚ ነገራት እዚ ኣነ ንስኽን ጥራይ ፈሊጥና፣ ኩሉ ነገር ወዲእና፣ ኣብ ክልቴና ክተርፍ ጥራይ ትደልዪ ኮንኪ፣ ኣይኮፍን በል። ንረዳዳእ። ሰሚዕኪ ኣለኺ? እስቲ ነግረ ዘለኹ ናብራ ናብራ ድዩ? ናብራ ክትቕይሪ። ኣነ ቃል ትኹነኒ፣ እዚ ጥራይ ዘይኮነ ካልእ እውን ክሕግዘኪ እየ። ጥራይ ንስኺ ሓራይ በሊ። እምነት ትመጽእኸ? ኣይመጽእን። ጆካ ስራሕ ከይዱ። ክንጋገ ኣለና በጃኻ። ኣነ እኮ ንእምነተይ ክሕድ እየ ዘለኹ። ቃል ይኹንካ፣ ዋላ ሓደ ሰብ ከም ዘይትዛረብ። እምነተይ እዚ ነገር እዚ ተሰሚዕዎ እንታይ ከም ዝኸውን ኣይፈልጥን እየ። ካባይ ኣይጽበዮን እዩ። ብዘይካይን ብዘይካኽን ማንም ሰብ ኣይፈልጥን። እዚ ኣባይን ኣባኽን ዝተረፈ ነገር እዩ። እሺ ዶ? በቃ። እዚኣ እዩ። እንታይ ኮንካ እንታይ ከምኡ ትገብር? ሓሰት እያ ማለት እዩ፣ እታ ዘረባ። ኣታ እታ ዘረባ ሓሰት እያ ማለት እዩ። ኣታ ንዓ እንታይ ኢኻ ኮንካ ናበይ ኢኻ ትወስደኒ ዘለኻ? ኣታ እንዶ እሞ ደሓር ከተይልካ ንሕና ደኣ ከምዚ ከምዚ ገርና ገዲፍናዮ ወፂና። እንታይ እዚኣ እኮ ደሊካ ኣለኹ። በቃ የብለኒ። ተባል። ሳምሳሪ ሕዞ። ነይሩ፣ ሳምሳሪ ነይሩ ገለ መለ ክትብለኒ መእተዊ ክኾነካ ኢለ እኮ። ኣይሰምዓካን እዩ፣ ኣይሰምዓካን እዩ። ኣይሰምዓካን እዩ። ካሜራ ናብ መን ደሊልካ? ኣታ እሞ እታ ንብረት ትውሰድ ኣለኻ፣ ትውሰድ ኣለኻ። ህይወተይ ብፍቕርኺ ርዒሙ፣ ምንባረይ ኣብ ሕቕፍኺ ትጣዕሙ። ኣነ ድየ ወራሲ ልብኺ፣ መሓዛዩ ሰብኪ ዝኾነኪ። ግድን እዩ ብተፍቅራ ምሕማም። ኣይደልን እየ ብውሽጥኻ ምዕዝምዛም። ለግስለይ ትጥዕም ቃላትኪ፣ መግበይ እንድዩ ስጋ መን የኽብረኪ። ላሊለይ ላላሊላላሎ ላሊላሎ ላላላላ። ይብለኪ ኣለኹ ማሕላይ ስጋ ፍቕሪ፣ ኣይከይድን እየ እመት ትኹን ስድሪ። ገንሸል እየ ኣነ ናብ ቅድመኺ፣ ይጽበ ኣለኹ ናይ መን ኢና ዲኺ። ይብለኪ ኣለኹ ማሕላይ ስጋ ፍቕሪ፣ ኣይከይድን እየ እመት ትኹን ስድሪ። ገንሸል እየ ኣነ ናብ ቅድመኺ፣ ይጽበን ኣለኹ ናይ መን ኢና ዲኺ። ላሊላለይ ላሊላሊላሎ ላላላሎ ላሊላሊላሎ ላሊላሊሎ ላሊላሊሎ ላሊላሊሎ። ህይወተይ ብፍቕርኺ ርዒሙ፣ ምንባረይ ኣብ ሕቕፍኺ ትጣዕሙ። ኣነ ድየ ወራሲ ልብኺ፣ መሓዛዩ ሰብኪ ዝኾነኪ። ግድን እዩ ብተፍቅራ ምሕማም፣ ኣይደልን እየ ብውሽጥኻ ምዕዝምዛም። ለግስለይ ትጥዕም ቃላትኪ፣ መግበይ እንድዩ ስጋ መን የኽብረኪ። ላሊለይ ላላሊላላሎ ላሊላሎ ላላላላ። ይብለኪ ኣለኹ ማሕላይ ስጋ ፍቕሪ፣ ኣይከይድን እየ እመት ትኹን ስድሪ። ገንሸል እየ ኣነ ናብ ቅድመኺ፣ ይጽበ ኣለኹ ናይ መን ኢና ዲኺ። ይብለኪ ኣለኹ ማሕላይ ስጋ ፍቕሪ፣ ኣይከይድን እየ እመት ትኹን ስድሪ።